እምበር ሰማዕትና ወይ ተሳተፍቲ እዚ ሩም፣ ኤሪትሪያን ሓርነት ፖለቲካል ዲስካሽን ሩም፣ ከምቲ ልሙድ ኣብ ቀዳም ቀዳም ዝጅመር ንውሱን ሰዓታት ኣገዳሲ ኣርእስታት ኣልዒልና፣ ኣገደስቲ ባእታታት ጸዊዕና ነቲ ጉዳይ ሃገርና ይህን ሚህን ንበሃለሉ መድረኽ ምኽፋት እዩ እቲ ዕላምኡ። ግዜ ከይወሰድኩ ጋሻና ዶክተር ኣዳነ ገብረ መስቀል ይበሃል። ሒዝዎ ዘሎ ኣርእስትን ብመጀመርታ ነብሱ ኣላልዩ፣ እቲ ሒዝዎ ዘሎ ኣርእስቲ ሃገራዊ ዘተን ዕርቅን መሰረት ዕላማን ሃገራዊ ምንቅስቓስ ዝብል እዩ። ይስማዕ ኣለኹን ምንዳል ኣለኹ ዶ? ንዓይ ከይከውን። ኣነ ድየ ኣለኹ ምሽ? ኦኬ፣ ሕራይ ኣለኹ። ስለዚ ግዜ ከይወሰድና ናብ ዶክተር ኣዳነ፣ ነብስኻ ኣላሊኻ ናይ ሓደ ደቂቕ ገለ ኸውን፣ ናብቲ ኣርእስቲ ዝመረጽካዮ ወይ ኣዳሊኻዮ ዘለኻ ናብኡ ክንኣቱ ማይክሮፎን ክህበካ እየ። ከምቲ ልሙድ እቲ እሱ ዘቕርቦ መጽናዕቲ ወይ ድማ መግለጺ ምስ ወደአ ኣብ ሕቶን መልስን ክንኣቱ ኢና። ኣብ ሕቶን መልስን ኩሉ ግዜ ወይ ብሓደ ሰብ ክንጅምር ኢና ወይ ብክልተ ሰባት ምስ ብዝሒ ክንሪኦ ኢና ማለት እዩ። ኣብቲ መወዳእታ ሕቶን መልስን ምስ ወዳእና እውን ብፍላይ እቶም ርእይቶ ዘለኩም ነቲ ርእይቶኹም ኣብቲ መወዳእታ እንድሕር ገዲፍኩሞ፣ ዝያዳ ዕድል ናይ ርእይቶታት ወይ መተሓሳሰቢ ክንህብ ኢና። ብድሕሪኡ ንጋሻና ዕድል ሂብና ድማ እሱ ክብሎ ዘለዎን ወይ ኮንክሉዲንግ ስቴትመንት ናይ መዕፀዊ መደብ ክገብረልና እዩ። ብድሕሪኡ መደብና ኣብቲ ፍሉጥ ግዚኡ ክንውድእ ኢና ማለት እዩ። ንዝኾነ ድሕሪኡ ድሓን ክንቅፅሎ ኢና እቲ ሓበሬታ። ስለዚ ሕቶ ኣብ ሕቶ ጥራሕ፣ ርእይቶታት ልበዋታት ድማ ኣብ ልበዋትን ግዚኡን ምዃኑ እንዳሓበርኩ፣ ማይክሮፎን ንዶክተር ኣዳነ፣ የቐንየልና። ሰምዑኒ ዶ ኣለኹም? ኦኬ፣ ዳዕሮ፣ ዶክተር ኣዳነ ክንብል ድሓን ወይ ዳዕሮ ንብል ንግዚኡ። ኣብያትካ ኣላ ምስለኒ፣ ከምታ ናይ ብቐዳማይ ከተጓንፈና እያ ምስለኒ። ፌቨና እንተ ደኣ ተሓባቢርክና ወይ ብስካይፕ። ኦኬ፣ ታንክ ዩ። የቐንየልና ፌቨና። ትሰምዓኒ እንተለኻ ዳዕሮ፣ ንግዚኡ እሞ ክንፍትና ኢና ከም ፈተነ። ኣብ ስካይፕ ኣላትኪ ምሽ ናቱ? ጸገም ኣሎ? እወ። እንታይ ክንገብር ኢና? We'll connect you with፣ መን ኢኻ ትብሎ? ምስ ፌቨና፣ ናይ ስካይፕ ኣለኩም፣ ናይ ዝሓለፈ ሰሙን ማለት እዩ። ክትጽውዓካ እያ ወይ ብኸምኡ ክንገብሮ ኢና ማለት እዩ። ስካይፕ እወ ክትጽውዓካ እያ ፌቨና። So መልሰላ እሞ ድሓር ንፌቨና ምልክት ሃብኒ። ይቕሬታ ኣሕዋት ኣሓት ከጋጥም ይኽእል እዩ። እዛ ኣፍሪቃስ ዘይሓልፈላ፣ ብስካይፕ ክትራኸብ ኣይትኽእል፣ ብቴሌፎን ኣይትራኸብ፣ ብልቺ የብላ። ምስክነይቲ ኣፍሪቃ። ሓቀይ ደ? ቀንደል፣ መርሓባ፣ መርሓባ። ኦልራይት። እሞ ደሓን ቁሩብ ደቓይቕ ክንጽበዮም ኢና። What source? ኣሃ። ኦ፣ ማይክ ንዓኺ። ኦኬ፣ ኦኬ፣ ፌቨና፣ ማይክሮፎን ንዓኺ። እስከ ሕጂ ቀጽል እሞኒ። እስማዕ ኣለኹ ዲ ኣነ? ኣብቲ ሩም እምበረ። ኦኬ፣ ትሰምዕዎ ኣለኹም ንዶክተር? እዋ፣ ትሰምዖ ኣሎ? ሰምዕ ኣለኹ ዶ? ሰምዑኻ ኣለዉ። ንስኻ ትሪኦም ትኽእል ኢኻ እኮ፣ ግን ቀጽል ሕጂ ኻላስ። ኦኬ፣ ቀጽል በል። ሓራይ ግርም። ይቕሬታ በዛ ቴክኒካዊ ጸገም። ተስፋ ንገብር ስሙዝ ክኸደልና። ከመይ ኣምሲኹም? ከመይ ውዒልኩም? ነቶም ገና ጸሓይ ዘይዓረበትኩም ዘላ፣ ብፈለማ እንታይ ክብል፣ የቐንየለይ ነዚ ዕድል እዚ ምሃብኩም። ብኡ ቀጺለ ድማ ነቶም ኣብዚ ክትሳተፉ ተቐሪብኩም ወይ ተሳተፉ ዘለኹም፣ ግዜኹም ወፊኹም፣ ነቲ ኣብዚ ምርኻብኩም ምስጋናይ ይገልጽ። እዚ ድማ ዘርእየኒ ነቲ ርእስቲ ዘለኩም ተገዳስነት ጥራሕ ዘይኮነስ ኣብ ናይ ሃገራዊ ጉዳይ ዘለኩም ተገዳስነት ዘመልክት ስለ ዝኾነ፣ ምሳኹም ሎማዓንቲ ኣብዚኣ ዘተ ከካይድ በዚ ሒዘዮ ቀሪበ ዘለኹ ርእስቲ ብጣዕሚ ሓበን ይስምዓኒ። ክብረት ንዓኹም ይኹን። እዚ ድሕሪ ምባል፣ ናይ ሎሚ ልዝብና ከምቲ ኣእንጋዲ ናይዚ መደብ እዚ ዘበለ ሃገራዊ ዘተን ዕርቅን ከም መሰረትን ዓላማን ናይ ሰፊሕ ሃገራዊ ምንቅስቓስ ዝብል እዩ። ሕጂ ብዛዕባ እዚ ርእስቲ ክዛረብ ከለኹ፣ ክዛረብ ኢለ ሓንቲ ንእሽተይ ጽሕፍቲ ኣዳልየ ኣለኹ። ንዓ ናባኹም ከቕርባ እሞ ከም መሰረት፣ ከም መበገሲ ነቲ ከነካይዶ ተቐሪብና ዘለና ልዝብ ክኾነና ኢለ እየ። ሕጂ ኣብታ ርእስቲ እንድሕር ርኢኹማ፣ ክልተ ነንሕድሕደን ተኣሳሰራ ሓሳባት ኣለዋ። ሓንቲ ብሕቶ እንድሕር ክንገልጾ ኮይንና፣ ዘተን ዕርቅን ክንብል ከለና እንታይ ማለትና ኢና ዝብል እዩ። እታ ካልኣይቲ መሰረትን ዓላማን ክንብል ከለና ኸ እንታይ ማለት እዩ? መሰረትን ዓላማን ናይ ሰፊሕ ሃገራዊ ምንቅስቓስ ክንብል ከለና እንታይ ማለት እዩ? እታ ሳልሰይቲ ከመይ ጌርና ኢና ኸ እቲ ዕርቅን እቲ ልዝብን ዕርቅን ከነካይዶ ትብል ሕቶ ኣመልኪተ እየ ክዛረብ ደልየ ዘለኹ። ቅድሚ ከምኡ ናብታ ቀንዲ ክርሰ ሓሳብ ናይቲ ጽሑፈይ ምኻደይ፣ እቲ ከቕርቦ ደልየ ዘለኹ ኣብ መንጎ ስነ ሓሳብ ወይ ድማ ቲዮሪ ኣብ መንጎ ተግባርን ዘሎ ጋግ ንምጽባብ ዝካየድ ናይ ፕራክሲስ ወይ ናይ ክልቲኡ ውህደት ዘለዎ ኣቀራርባ ከቕርቦ ክፍትን እየ። ተስፋ ገብር ኣብ ከምዚ ክብል ከለኹ ኣዝየ ኣብስትራክት ከይከውን ተስፋ ገብር። ብኡ ግን ነቲ ዘቕርቦ ስነ ሓሳባት ወይ ቲዮሪስ ወይ ትንታነታት ኣብ ባይታ ኣብ ኩነታት ኤርትራ ኣምጺኤ ክገልጾ ክፍትን እየ። ግን እቲ ኩሉ ብዛዕባ እዚ ዝምልከት፣ ብዛዕባ እዚ ርእስቲ ዝምልከት ልቦናን ፍልጠትን ኣባይ ጥራሕ ዘየለን ኣብ ኩላህና ኣሎ። ሕጂ እቲ ነካይዶ ኣነ ከም መበገሲ ነቲ ሓሳባት ትሪገር ንምግባር ንምብጋስ እምበር፣ ነቲ ኩሉ ኣብዚ ሰፊሕ ኣርእስቲ ዘሎ ብተግባርን ብስነ ሓሳብን ተቐየደ ፍልጠት ኣብኡ በቃ ገባቲ ኮይነ ቀሪበ ማለት ኣይኮንኩን እሞ ናይ ኩላህና ተሳታፍነት ኣብዚ ኣገዳሲ እዩ ክብል እፈቱ። እምበኣርከስ ናብቲ ጽሑፈይ ክኣቱ፣ ልዝብን ዕርቅን። ቀዳማይ ከምቲ ትፈልጥዎ ኣብቲ ሓፈሻዊ ናይ ዓለም ለኻዊ ዘተታት ዝካየድ ብዛዕባ ናይ ሰላምን ዕርቅን ጉዳያት ኣብ መወዳእታ 80ታትን መጀመርያ 90ታትን ብሕልፊ እዚ ናይ ዝሑል ኲናት ምስ ተወደአ ኣብ ፈቐድኡ ሃገራት በቲ ንሱ ዓብሊልዎ ዝጸንሐ ናይ ውሽጢ ሃገር ወይ ነንሕድሕድ ኲናት ተኸፊቱ ኣይዲዮሎጂካል ጥራሕ ዘይኮነ ኮይኑ ቀሪቡ ነይሩ። ብኡ መሰረት ድማ ንዑታት ግብረ መልሲ ንምሃብ ኣብ ጽፍሒ ሕቡራት መንግስታት ሃገራት ብቡጥሮስ ቃሊ ሓደ ኣገዳሲ መሰረታዊ ዝኾነ ጽሑፍ ኣብ 1992 ገጢሙ ነይሩ፣ ወፂኡ ነይሩ። እሱ ኸዓ ብዛዕባ ዛዕባ ንሰላም ዝብል ወይ ድማ ኣጀንዳ ፎር ፒስ፣ ኣብኡ መሰረታዊ ዝኾነ ትንታነታት ብዛዕባ ናይ ሰላም ወይ ድማ ምምስራት ሰላም ወይ ህንፀት ሰላም ዝምልከት ሓደ ስፍሕ ዝበለ ብድሕሪኡ ዝመፀ ክትዓት ብዛዕባኡ ከም መሰረት ተወሲዱ ዘገልገለ ጽሑፍ ስለ ዝኾነ ኣብኡ ክትጅምር ኣገዳሲ እዩ። ግን ብዝኾነ ህንፀት ሰላም ክንብል ከለና በቲ ጴጥሮስ ቃሊ ብድሕሪኡ ዝመፀ ትንታነታት እንታይ እዩ? ዝተፈላለየ ነንሕድሕዱ ዝተኣሳሰረን ዝመላላእን ሜላታትን ስርሒታትን ዝስራሕ ኮይኑ እቲ ቀንዲ ዕላምኡ ድማ ግጭት ምፍታሕ ጥራሕ ዘይኮነሲ ነቲ ግጭት ድሕሪ ሕጂ ንኸይቅልቀል ንኸይምለስ መሰረት ባይታ ናይ ምንጻፍ ስርሒት ዝካየደሉ ባይታ ወይ ድማ ፕሮሰስ እዩ ክበሃል ይከኣል። እቲ ንሱ ዘተኩረሉ ወይ እቲ ናይ ስርሒት ወይ ድማ ናይ ህንፀት ሰላም ዘተኩረሉ ሰለስተ ሰፊሕ ባእታታት ወይ ድማ ቅርፅታት ኣለውዎ። ሓደ እሱ ቅርፂ ምሕደራ ማለት ድማ እዚ ናይ ገቨርናንስ ዘለዎ ብዛዕባ መንግስትን ቅዋምን ዝከታተል ጉዳይ ኮይኑ ብሕልፊ ድማ ከም ንፈልጦ ካብ ኪናት ዝወፀ፣ ካብ ግጭት ዝወፀ ሕብረተሰብ እቲ ናቱ ህንፀተ መንግስቲ ወይ ቅርፀ መንግስቲ ኣብ ኣዝዩ ተኣፋፊ ኩነታት ስለ ዝርከብ ንዕኡ ናይ ምህናፅ ነተን ኢንስቲቱሽን ወይ ቅርፅታት ኣብ ምቋም መንግስቲ ደው ክብል ግዝኣት ሕጊ ንክነግስ ዝግበር ዝተፈላለየ ስርሕታት ናይ ቅዋም ምቋም ይኹን ናይ ቅርፅታት ሚኒስትሪታት ምቋም ይኹን ዝኣመሰለ እዚ ኩሉ ስርሒታት ዝካየደሉ ባእታ ኣሎ፣ እቲ ላዕለዋይ ፖለቲካዊ ጽፍሒ ማለት እዩ። እቲ ካልኣይ ጽፍሒ ኣብ ማሕበራውን ባህላውን ኩነታት ዘተኮረ እዩ። እዚ ድማ ከም ግጭት ብሕልፊ ናይ ነድሕድ ግጭት ህዝቢ ካብኡ ክወፅእ ከሎ እቲ ናቱ ጥምረት፣ ማሕበራዊ ጥምረት ስለ ዝልሕልሕ ብዙሕ ጸገማት ከጋጥሞም ነንሕዱ ናይ ዘይምትእምማን ክስታይ ስለ ዘሕድር ንዕኡታት ከም ሕብረተሰብ ጸጊንካ ኣብ ሓደ ባይታ ንኸተቕርቦ ከም ሃገርን ከም ሕብረተሰብን ነንሕድሕዱ ተሳንዩ ንኽኸይድ ዝግበር ናይ ሪኮንሲሊየሽን ስራሓት ወይ ድማ ናይ ምትዕራቕን ናይ ምጥያስን ስራሓት ዘተኮረ እዩ። እቲ ሳልሳይ ቁጠባዊ ጽፍሕታት ዘተኮረ ኮይኑ እዚ ኸዓ ከም መብዛሕትኡ ንፈልጦ ኣብቲ ድሕሪ ኲናት ትርከቦ ናይ ትሕተ ቅርጺ ታት ኣዝዩ በቲ ኲናት ተሃስየ ስለ ዝኸውን ከምኡ እውን ዝተፈላለየ ናይ ቁጠባዊ ጽፍሕታት ኣብ ኣዝዩ ሕማቕ ኩነታት ስለ ዝርከብ ንዑታት ንምጽጋን ተባሂሉ ብማይክሮ ፖሊሲ ዝተዓለመ ኣብ ዝተፈላለየ ጽፍሕታት ነቲ ቁጠባ ናይቲ ሃገር ንምብርባር ዝግበር ስርሓት ይኸውን። ኣብዚ ውሽጢ ሰፊሕ ትንታነ ናይ ህንፀተ ሰላም ወይ ድማ ፒስ ቢልዲን ቦታ ናይ ልዝብን ናይ ዕርቅን ከ እንታይ እዩ ክንብል ግቡእ እዩ። ብሓፈሻዊ ኣረዳድኣ ልዝብ ከም ሓደ ኣገባብ ወይ ሜላ ኮይኑ እቲ ዕርቂ ድማ ከም ሓደ ውፅኢት ናይቲ ልዝብ ክውሰድ ይከኣል። ኣብ መብዛሕትኡ ጽሑፋት ተመክሮታት ናይ ዕርቅን ስርሒት ኣብ ኣርባዕተ ነንሕድሕዱ ዝተኣሳሰር መዳያት ይጥመር። እቲ ቀዳማይ ኣብዚ ናህና ጽፍሒ ናይ ሓባር ሃገራዊ ራእይ ዝምርኮስ ኮይኑ፣ እቲ ናይ ሓባር ራእይ ድማ ኣብ ነብሰ ምርኮሳን ፍትሓውነት ዝሕመረቱ ራእይ ሕብረተሰብ ክምዕብል ከም ዘለዎ ዝሕግዝ ስርሒት ይኸውን ማለት እዩ። ኣብኡ ዘተኮረ ልዝብን ዕርቂ ንክካየድሲ ኣብኡ ዘተኮረ ልዝብ ክህሉ ክኽእል ኣለዎ። እቲ ካልኣይ መዳይ ናይዚ ናይ ዕርቅን ልዝብን ንብሎ ዘለና ድማ ርትዓውን ሙሉእ ዝኾነ መረዳእታ ናይቲ ዝሓለፈ ተመክሮ ታሪኽን ዘተኩር እዩ። እቲ ሳልሳይ ብዛዕባ ምህናጽ ኣውንታዊ ማሕበራውን ባህላውን ዝምድናታት ኣብ መንጎ ህዝቢ። እቲ ራብዓይ መዳይ ድማ መሰረታዊ ማሕበራውን ቁጠባውን ፖለቲካውን ለውጢ ንኸምጽእ ዝዓለመ ልዝብ ወይ ድማ ልዝብ ንምክያድ ዘተኮረ እዩ። ነዚአን ኣርባዕተ መዳያት ቁሩብ ጥልቕ ኢለ ኣጸቢቐ ክትንትነን ክፍትን እየ፣ ነቲ ነካይዶ ልዝብ ክሕግዘና ማለት። ኣብቲ ምምዕባል ሃገራዊ ራእይ ክንብል ከለና፣ ዝጸንሐን፣ ከም ንፈልጦ ኣብ ናይ ኤርትራ ኮንቴክስት እንድሕር መጺኻ፣ እዚ ዝጸንሐ ኣካይዳና ነቲ ከተኣኻኽበና ዝጸንሐ ኣተኣኻኺብና ኣብ መኣዲ ሃገራዊ ቃልሲን ንናጽነት ዘምጽአን ምክልኻል ወይ ምውሓስ ሃገራውነት ወይ ሃገራዊ ክብሪ፣ ከምኡ እውን ኣብ ዳግመ ህንጻ ብምሉእ ንኽንሳተፍ ዘግበረና ሓደ ዓብዪ ሃገራዊ ራእይ ጸኒሕና እዩ። በዚ ዝጸንሐ ኣከያይዳ ግን እዚ ዓብዪ ሃገራዊ ራእይ ክልሕልሕ ይረአ። ብኡ ኸኣ እቲ ኣመዓባብላ ናይቲ ዝጸንሐ ራእይ ብገለ ወገናት ሕብረተሰብና እውን እቲ ዝተወስደ ኣሰራርሓን ወይ ስርሒታት ኣብኡ ሓደ ዓብዪ ሕቶታት ከልዕሉ ዝጸንሑ ሕብረተሰባት እውን፣ ክፋል ሕብረተሰብ እውን ኣለውና። ሕጂ ሓባራዊ ራእይ ብናይ ኩሉ ሃገራዊ ባእታታት ተሳታፍነትን ዝማዕበለ ራእይ ክህልወና፣ ሃልዩ እውን ከም ዳዕሮ ንኹልና ሓቒፉ፣ ኣብቲ ጽላሉ ድማ ዝተፈላለየ ባእታታት ሓቒፉ ናብ ሓደ መገዲ ወይ ጉዕዞ ከኺደና ዝኽእል ብሩህ ተስፋ ናይ መጻኢና ስኢሉ ከቕርበልና ዝኽእል ሓደ ራእይ ክህልወና ኣገዳሲ እዩ። ሳዕቤን ናይ ራእይ ዘይምህላው ወይ ድብዙዝ ራእይ ክህልወካ ከሎ እንታይ እዩ? መብዛሕትኡ እዋን ከም ደቂ ሰባት ናብ ወገናውነት ይኸዱ። ከምዚ ናይ ኣውራጃውነት፣ ናይ ቀቢላ፣ ናይ ክስታይ ስምዒታት ክምዕብል ቦታ ይፈጥር ማለት እዩ። እቲ ካልኣይ ድማ ኣብ ሃይማኖት ተመርኮሰ ኣኽራርነት ንዕኡ ባይታ ክፈጥር፣ ሰባት ድማ እቲ ተንደንሲ ናቶም ናብኡ ንኸብል የተባብዕ እንድሕር ራእይ ዘይብልካ ኮይኑ። ሳልሳይ፣ እንድሕር ራእይ ዘይብልካ ኮይኑ ድማ፣ ሃገራዊ ራእይ፣ ሰፊሕ ሃገራዊ ራእይ ዘይብልካ እንድሕር ኮይኑ፣ ቁሩብ ናይ ተስፋ ምቑራጽ፣ ናይ ኣንፈት ምስሓት ወይ ዲስኦሪንቴሽን፣ ናይ ምጉዳል ነብሰ ተኣማንነት፣ ቅልውላው ናይ መንነት እውን ከስዕበልካ ይኽእል እዩ። ሕጂ ነዚ ንኸይከውን፣ ነዚ ንምስጋር ግን እንታይ ክንገብር ኣለና? ሓደ ንጹር ኣብ ኣውንታዊ ስእሊ ዝተመርኮሰ ናይ ሃገራዊ ራእይ ክህልወና ኣገዳሲ እዩ። እዚ ዓይነት ራእይ ብመሰረቱ ሓፈሻውን ሓባራውን ክኸውን ኣገዳሲ እዩ። ኣብኡ እውን ኣውንታውነት ናቱ ኣዝዩ ክዓዝዝ ክኽእል ኣለዎ። ካብዚ ዘለናዮ ኩነታት ዝበለጸ መጻኢ ከም ዝጽበየና ስኢሉ ከቕርበልና ክኽእል ኣለዎ። እቲ ሳልሳይ ከተባብዐና ክኽእል ኣለዎ። ነቲ ንወስዶ ወይ ክንወስዶ ንሓስብ፣ ናብኡ ክንወስዶ ንሓስብ፣ ናብኡ ንምብጻሕ ክንወስዶ ንሓስብ ጉዕዞ ንዕኡ ክንወስዶ ከተባብዐና ወይ ኢንስፒሬሽናል ክኸውን ክኽእል ኣለዎ። እቲ ኣብኡ መሰረቱ እቶም ማእከላውያን ዝኾኑ ሕቶታት ናይ ህዝቢ ኣልዒሉ መልሲ ክህብ ክፍትን ኣለዎ፣ ወይ ከም ሬፈረንስ ፖይንት ኮይኑ መልሲ ንክትህብ ዘተባብዕ ወይ ዝሕግዝ ክኸውን ይግባእ። እዚ ክንገብሮ ዝጸናሕና ብቐጻሊ ንገብሮ ዘለና ሃገራዊ ዘተ ሓደ ካብቲ ተልእኾታት ኤርትራውያን ኣብ ዘዘለውዎ ጽፍሒ ኮይኖም ዕላውን ዘይዕላውን ልዝባት እንዳካየዱ ኣብ ሓባራዊ ሃገራዊ ራእይ ከማዕብሉ ኣገዳሲ እዩ። እዚ መሰረታዊ ጉዳይ ኣብቲ ናይ ሃገራዊ ቃልሲ ወይ ኣብቲ ሃገራዊ ዲሞክራሲያዊ ቃልሲ ንገብሮ ቀንዲ ረቋሒ እዩ። እኳ ደኣ ንሕና ከም ኣብቲ ናይ ቃልሲ ባይታ ዘለና እቲ ቀዳምነት ክንሰርዖ ዘለና ጉዳይ ከመይ ጌርና ሃገራዊ ራእይ ነባዕብል ዝብል ጉዳይ እዩ። ራእይ ዘይብሉ ቃልሲ ከም ንፈልጦ ህዝባዊ ክኸውን ኣይክእልን እዩ ወይ ንኹሉ ክሓቁፍ ኣይክእልን እዩ። እቲ ንሕና ናይ መበገሲ ሕቶትና እንዳመለስና ንኸዶ ጉዳያት ናይ ቃልሲ ኣብቲ ናይ ሓፈሻዊ ራእይ ተመስሪቱ ነቲ ኩሉ ዝመጽእ ሕቶታት ከም ሬፈረንስ ኮይኑ እውን ከገልግለና ስለ ዝኽእል ንሕና ብቐዳምነት ክንሰርዖ ዘለና ብህዝቢ ዝውነን ካብ ህዝቢ ዝወቆለ ናይ ሃገራዊ ራእይ ከነማዕብል ኣገዳሲ ይኸውን። እቲ ኣብቲ ካልኣይ መዳይ እንድሕር መጺና ድማ እቲ ርትዓውን ምሉእን መረዳእታ ታሪኽና ንተመክሮና ክህልወና ኣለዎ ንብል እንታይ እዩ? እንድሕር መብዛሕትኡ እዋን እቲ ናይ ዕርቂ ናይ ድሕሪት ዝነበረ ወይ ቅድሚ ሕጂ ወይ ዘሎ ርክብካ ገምጊምካ ብግቡእ ተረዲእካ ኣሉታውን ኣወንታውን ጎኑ ብግቡእ ተረዲእካ ነቲ ብድሕሪ ሕጂ ዝመጽእ ርክብካ ከመይ ጌርካ ብኣወንታዊ መገዲ ተኺዶ ንዝብል ሓሳብ ቀንዲ መሰረቱ ዝኸውን እቲ ታሪኽካ ጽቡቕን ሕማቑን ተረዲእካ ካብኡ ትቐስሞ ትምህርቲ ከም ሓጋዚ ኮይኑ ከገልግለካ ንድሕሪ ሕጂ እቲ ዘጋጠመ ዕንቅፋታት ኣብ ታሪኽካ ንኸይድገም ክሕግዘካ ስለ ዝኽእል ኣብኡ ተመርኪስካ ዘለካ መረዳእታ ክዓሙቕን ዩኒቨርሳል ወይ ድማ ቶታሊታርያን ዝኾነ ኣረዳድኣ ክህልወካ ኣለዎ። መብዛሕትኡ እዋን ዝካየድ ነቲ ዝቖምካሉ ዕላማ ወይ ድማ ነቲ ክትደፍኦ ትደሊ ሓሳባት ንምምዕባል ወይ ንምኽዕባት ቁንጭል ኣቢልካ ታሪኻት እንዳጠቐስካ ዝኽየድ ጉዳያት ኣሎ። ሕጂ እዚ ነቲ ክንገብሮ ዝደለና እንደሊ ልዝብን ሃገራዊ ዕርቅን ሓጋዚ ይከውን እዩ። ብሕልፊ ድማ ታሪኽና ከምቲ ንፈልጦ ኣብ ክልተ ነንሕዱ ዝወሳሰብ ግን ተቓራኒ ዝኾነ ፍጻሜታት ጸኒሕዎ እዩ። እቲ ሓደ እንታይ እዩ? ሓያል ዝኾነ ሃገራውነት፣ ሓያል ዝኾነ ተወፋይነት፣ ሓያል ዝኾነ ፍቕሪ ሃገርን ፍቕሪ ህዝብን ዝጸንሖ፣ ንዕኡ ከማን ከም መርኣያ እንድሕር ኢልካ እታ እንኮ ህይወቶም ዝሰውኡ ክትርኢ ከለኻ፣ እዚ ብጣዕሚ ሓያል ዝኾነ ታሪኽና ከም መሰረት ወሲድካ ኣብነታዊ ኮይኑ ከገልግለካ፣ ከም ኢንስፒሬሽን ክወስደካ ክእል እዩ። በቲ ሓደ ወገን እንድሕር ርኢናዮ ድማ ታሪኽና ናይ ጎነጽ፣ ናይ ዓመጽን ዝመልኦ ታሪኽ ከም ዘለና ድማ ክንኣምን ክንክእል ኣለና። ንዕኡ እውን ብዝዓመቐ ደረጅኡ ካበይ እዩ ሳዕቤኑ፣ ኣየናይ እዩ እቲ መሰረቱ፣ ስለምንታይ ኢኸ ከምኡ ማዕቢሉ ኢልና ክንግምግሞን ክንርድኦን ኣገዳሲ እዩ። እዚ እንታይ ይገብረና? መብዛሕትኡ እዋን ነቲ ተበደለን ዝበደለን ኣለሊኻ ብግቡእ እንታይ ዓይነት ስጉምትታት ትወስድ? ስጉምትታት ማለት መቕጻዕቲ ማለት ኣይኮነን። ኣብቲ ዝካየድ ናይ ሃገራዊ ዕርቂ ከመይ ጌርካ ትሕግዞ፣ ትሕዞ ስለ ዝሕግዘካ ናይ ታሪኽና መረዳእታ ብሓደ ጎናዊ ዘይኮነስ ብምሉኡ፣ ናይ ሰዓረ ዘይኮነስ ናይ ብምሉኡ ናይ ሃገርና ታሪኽ ዓሚቑን ሰፊሕን መረዳእታ ክህልወና ነቲ ንገብሮ ሃገራዊ ዘተን ዕርቅን ሓጋዚ ይኸውን። መሰረቱ እውን እቲ ነካይዶ ዘተ ናብዚ ዘተኮረ፣ ናብዚ ዝመመይን ነዚ ታሪኽና ብዓሚቕ ንክንርድኦ ሓጋዚ ክኸውን ኣገዳሲ እዩ። ኣብዚ ሳልሳይ መዳይ እንድሕር ርኢና ምህናፅ ኣውንታዊ ማሕበራዊ ዝምድና ወይ ጥምረት፣ እዚ ኣገዳሲ ዝገብሮ ቀዳማይ ነገር እቲ በዚ ዝኸድናዮ ጉዕዞታት እቲ ኣብ መንጎ ኤርትራውያን ዝጸንሐ ሃገራዊ ጥምረት ወይ ማሕበራዊ ጥምረት እንዳላሕለሀ ከምቲ ዓንተወይ ክዛረቦ ዝጸንሑ ኣብ ዝተፈላለየ ቃጽዖታት እንዳተመቓቐልና እቲ ምምቕቓል እውን እንዳዓሞቐ ክመጽእ ጸኒሑ። ሕጂ በዚ መሰረት እዚ ድማ ናይ እምነት ምጉዳል ከስዕብ ክኢሉ፣ ቅድመ ፍርዲ ወይ ድማ እዚ ደኣ ከምዚ እዩ እንዳበልካ ምኻድ፣ ዘይተጻዋርነት ኣስዒቡ እዩ። እዚ ዘይተጻዋርነት ድማ ነቲ ንሓድነትና ድማ ክፍትኖ ክኢሉ እዩ። ሕጂ በዚ መሰረት እዚ ኣብዚ ዘተኮረ እቲ ነዚታት እዚ ንምስጋር፣ እምነታት ንምዕራይ፣ ኣብ ነንሕድሕድና ዘሎ ምፍልላጥ ንገዛእ ርእሱ ኣብ ዝለዓለ ደረጃ ንምብጻሕ፣ እቲ ነካይዶ ዘተ ድማ ነዚ ሓጋዚ፣ ኣብዚ ተመርኲሱ እውን ናብቲ ናይ ሃገራዊ ዕርቂ ክንበጽሖ ንደሊ ዘለና ከኺደና ይኽእል እዩ ዝብል እምነት ኣሎ። እቲ ራብዓይ መዳይ ብዛዕባ ማሕበራዊ፣ ቁጠባዊ፣ ፖለቲካዊ ለውጢ እንድዩ። እሱ ብዓቢኡ እቲ ነካይዶ ዘለና ቃልሲ ናብኡ ዘተኮረ ክኸውን እንድዩ። ኣብቲ ነቐምጦ ሃገራዊ ራእይ እንታይ ዓይነት ሃገር ንተክል ዝብል ናብኡ ዝምልስ፣ ብሕልፊ ድማ ኣብቲ ናይ ትራንዚሽናል ፒሪየድ ወይ ንመሰጋገሪ እዋናት እንታይ ዓይነት ቅርጽታት፣ እንታይ ዓይነት ሕብረተሰብ ወይ እንታይ ዓይነት ፖለቲካዊ ስርዓታት ነቕውም ኣብኡ ኣትዩ ዝምለስ ስለ ዝኾነ፣ ምናልባት ኣብዚ ዘለናዮ ደረጃ ቁሩብ ንክትምልሶ ከጸግም ክኸውን ይኽእል። ግን ምስቲ ኣቐዲመ ዝሃብኮ ትንተና ኣዛሚድና ክንዛረበሉ እንድሕር ኮይንና፣ መሰረቱ እንድሕር ሰላም ክሰፍን፣ ዘላቒ ሰላም ክህልወና፣ ማሕበራዊ ሰላም ክህልወና፣ ማሕበራዊ ፍትሒ ክህሉ እንድሕር ኮይኑ፣ እቲ ንዕኡ ዘድሊ ቅርጽታት ናይ መንግስቲ፣ እቲ ንዕኡ ዝደሊ ቁጠባዊ ስርዓታት ክነግስን ክትግበርን ኣገዳሲ እዩ። ኣብ ርእሲኡ ድማ እቲ ናይ ባህላውን ናይ ስነ ሓሳባውን ጉዕዞ ድማ መሰረቱ ንዕኡ ዝድግፍ ክኸውን ኣገዳሲ እዩ። እምበኣርከስ በዚ መሰረት እዚ ኣብዚ ነካይዶ ልዝባት ክልተ ጽፍሕታት ክህልዎ ክኽእል እዩ። ሓደ እቲ ጽፍሒ ኣብ ግዳማዊ ዘተኮረ ማለት እዩ። ጋድማዊ ማለት እዩ። ግዳማዊ ኢለ፣ ጋድማዊ ዘተኮረ ክኸውን ከሎ፣ እቲ ሓደ ድማ ትኹላዊ ማለት ካብ ላዕሊ ናብ ታሕቲ ዝኸይድ ኣንፈት ክህልዎ ክኽእል እዩ። ኣብቲ ጋድማዊ እንድሕር ክንዛረብ እንድሕር ኮይና፣ ምስቲ ቀዳማይን ካልኣይን መዳያት ዘልዓልክዎ ንዕኡ ዝምልስ ልዝባት ክካየድ ይኽእል እዩ። እቲ ዘተን ዕርቅን ናብ ጋድማዊ ኣብ መንጎ ዝተፈላለዩ ቃጽዖታት ወይ ግሩፕስ ናይ ሕብረተሰብና ዘተኮረ፣ ንኣብነት እንድሕር ክንወስዶ ተኾይንና፣ ኣብ ዝተፈላለያ ፖለቲካዊ በርጌሳውያን ማሕበራት ክካየድ ዘለዎ ልዝባት ወይ ድማ ዘተ ክህሉ ይኽእል። ከምኡ እውን ኣብ ዝተፈላለያ ፖለቲካዊ ማሕበራት ዝኾና ኣብኡ እውን ዘተ ክካየድ ይኽእል። ኣብ ዝተፈላለያ ሃይማኖት ግሩፕስ እውን፣ ኣብ ሪሊጅየስ ግሩፕስ እውን ኣብኡ ክካየድ ዝግብኦ ልዝባት እውን ክህሉ ይኽእል እዩ። እቲ ተኾላዊ ክንብል ከለና ድማ ኣብ መንጎ መራሕትን ህዝብን ዝካየድ ጉዳያት እዩ። ክስታያት ኣብቲ ሃገራዊ ጉዕዞ ናይ ቃልሲ ብምሉእ ብምሉእ ክሳተፍ ኣጸጋሚ ስለ ዝኾነ፣ ኣብኡ ድማ ኣብ ተሓታትነት፣ ግሉጽነት ተመርኮሰ ኣብ መንጎ መራሕትን ኣብ መንጎ ህዝብን ክካየድ ዘለዎ ናይ ልዝብ ባይታ ክፍጠር ክኽእል ኣለዎ። በዚ መሰረት ድማ እቶም ግደ ናይ ዝተፈላለዩ ባእታታት ሕብረተሰብና እንታይ ክመስል እዩ ኢልና ክንዛረብ ንኽእል ኢና። ሕጂ ከምዚ ዝበልክዎ በርገሳውያን ኣብዚ ኣገዳሲ ጉዳያት ክጻወቱ ይኽእሉ። ቀዳማይ በቲ ዘለዎም ፖዚሽን ወይ ቦታ ኣብቲ ናይ ፖለቲካዊ ላንድስኬፕ ነዚ ጉዳይ እዚ ናይ ልዝብ ክስታይ ጉዕዞ ክደፍእሉ ኣገዳሲ እዩ። ንሶም ድማ ከም ናይ ማእከላዊ ወይ ድማ ቮይስ ኦፍ ሪዝን ኮይኖም ክቐርቡ እሞ ነቲ ዝተፈላለየ ቅጥዕታት ህዝብና ኣብ ኮሚኒቲ ለቨል ይኹን ዋላ እውን ኣብቲ ናይ ፖለቲካዊ ጽፍሒ ኣትዮም ነቲ ተፈላለዩ ዘሎ ክፋል ሕብረተሰብና ንኽወሃሃድ ክሕግዙ ዘለዎም ተራ ኣዝዩ ኣገዳሲ እዩ። እቲ ሓደ ድማ ንብሎ ከም ኣብቶም ፖለቲካዊ ሰልፍታት እንታይ ግዲኦም ክህልዎም ይኽእል? ከም ፖለቲካዊ ሰልፍታት እቲ ገዳሲን ረቋሒ ክርዳእ ዘለዎ ፖለቲካዊ ሰልፊ ኣብዚ ዘለዎ ኩነታትና ክሰርሕ ኣጸጋሚ እዩ። እቲ ቀንዲ ረቋሒ ክህልዎ ዘለዎ ፖለቲካዊ ሰልፍታት ኣብቲ ነጻን ዴሞክራሲያዊትን ዝኾነት ሃገር ኣብኡ እዩ ክሰርሕ ዝኽእል። ንዕኡ ንኸተምጽእ ድማ በይንኻ ክትገብሮ ትኽእል ብዙሕ ስለ ዘየለ ተረዲእኻ ምስተን ካልኦት ፖለቲካዊ ሰልፍታት ናይ ልዝብ ባይታ ፈጢርካ ኣብቲ ኣዝዩ ዘተሓባብረካ ጉዳያት ኣቲኻ ክትላዘብን ክትሰርሕን ኣገዳሲ እዩ። እዚ ድማ ኣብአን ዝካየድ ናይ ልዝብን ናይ ዕርቅን ጉዳያት ድማ ነቲ ህዝቢ ነቲ ቨርቲካል ንብሎ ወይ ድማ ነቲ ትኹላዊ ክስታያት ክሕግዝ ስለ ዝኽእል ኣብኡ ቀዳምነት ተሰሪዕዎ ክስርሓሉ ኣገዳሲ መስለኒ። እቲ ናይ ሃይማኖት ትካላት ድማ ኣብዚ ጥራሕ እቲ መንፈሳዊ ጥራሕ ዘይኮነ ዋላ እውን ኣብቲ ማሕበራዊ ግደ ክፃወቱ ዘለዎም ዕላማ ወይ ድማ ከካይድዎ ዘለዎም ግደሲ ሓያል እዩ። እሱ እንታይ እዩ? ጥራሕ ኣብ መንጎ እቶም መራሕቲ ሃይማኖትን ሰዓብቶምን ጥራሕ ዘይኮነ ከምቲ ቨርቲካል ንብሎ ኣብ መንጎ ዝተፈላለያ ቤተክርስትያናት ኮነ ናይ ሃይማኖት ባእታታት ክካየድ ዘለዎ ኢንተርሪሊጅየስ ከምኡውን ኤኮኖሚካል ልዝብ ኣብኡ ነቲ ህዝብና፣ ምክንያቱ ዝበዝሐ ህዝብና ኣማኒ ኣብ ምስልምና ጥራሕ፣ ኣብ ምስልምናን ኣብ ክርስትናን ስለ ዘሎ ንዕኡ ናይ ምቅርራብ ግደ ኣብ መራሕቲ ሃይማኖትን ሃይማኖታዊ ትካላትን ኣዝዩ ኣገዳሲ ኢሉ ምዃኑ ክንግንዘብ ንኽእል። እቲ ምሁራትን ሰብ ሞያውያን ንገዛእ ርእሶም ኣብዚ ዘለዎም ግደ ሓያል ይኸውን። እሱ ድማ ብብሱልን ኣብ ጭብጢ ዝተመርኮሰ ሓበሬታን ምኽርን ብምሃብ ነቲ ዝካየድ ልዝባት ኣብ ህዝብና ብሕልፊ ድማ ኣብ ታሪኽን ኣብ ካልእ ጉዳያትን ዝምልከት ጉዳያት ብጽቡቕ ብጽፉፍ ተጸንዐ ኣብ ጭቡጥ ተመርኮሰ ሓበሬታ እንዳሃቡ ነቲ ህዝብና ልዝቡ ከድንፍዕ ክገብሩ ዘለዎም ግደ ሓያል እዩ። ሰብ ርእሰ ማል እውን ገዛእ ርእሶም ሰብ ትካል ጥራሕ መብዛሕትኡ እዋን ንሓስብ ኣብኦም ሰልዲ ምኽፋል ወይ ሰልዲ ምሃብ ጥራሕ ዘይኮነሲ ንሶም ኣብቲ ብቁጠባ ቁጠባዊ ዝደክም ዘሎ ክፋል ሕብረተሰብና ንዕኡ ናይ ቁጠባዊ ዓቕሙ ንኸደንፍዕ ክገብርዎ ዝግብኦም ተራታት ሓያል እዩ። ኣብ ርእሲኡ ከላይ ነቲ ልዝብ ንኽካየድ፣ ስርሒታት ልዝብ ንኽካየድ ዘድሊ ናይ ቁጠባዊ ዓቕሚ ንዕኡ ናይ ምቕራብ ኣገዳሲ ተራ ክህልዎም እዩ። ኣብዚ ኩሉ መዳያት ግን ግደ ደቂ ኣንስትዮን መንእሰያትን ኣብኡ ናይ መሪሕን ደራኽን ተራ ናይ ምፅዋት ባይታ ክፍጠር ከም ዘሎ ክንግንዘብ ኣገዳሲ እዩ። ሕጂ እዚ ካብ በልኩ እንታይ ዓይነት ቅርፅታት የድልየና ነዚ ዘተን ዕርቅን ከነካይድ ዝብል ሕቶ እውን ክቐርብ ይኽእል እዩ። ሕጂ እቲ ቅርፅታት ምናልባት ኣብ ድሕሪ ለውጢ ዝግበር በቲ ዝቐውም ቅዋማዊ መንግስቲ ዝውሰን ይኸውን። ግን ስጋብ ንሱ ዝቐውም ካብ ሕጂ ጀሚርና ከነካይዶ ዘድልየና ልዝብን ዕርቅን ኣሎ። እሱ መብዛሕትኡ ከምቲ ንፈልጦ ኣብ ውሽጢ ሃገርና ምናልባት ኣሸጋሪ ክኸውን ይኽእል እዩ በቲ ዘሎ ፖለቲካዊ ኩነታት። ኣብዚ ወፃእ ዘለና ኤርትራውያን ግን ከነካይዶ ንኽእል፣ ክንገብሮ ንኽእል ብዙሕ ናይ ልዝብ ጉዳያት ኣሎ። እሱ ከዓ ነቲ ዝመፅእ ነቲ ኣብ ውሽጢ ሃገር ዘሎ ህዝብና ክፀሉ ጥራሕ ዘይኮነ ነቲ ቅዋማዊ መንግስቲ ዝምስረት ቅዋማዊ መንግስቲ እውን ኣብ ኣጀንዳ ምቕራብ ወይ ኣጀንዳ ምድላዋት እውን ክሕግዞ ይኽእል እዩ። ሕጂ በዚ መሰረት እዚ እንታይ ክንገብር ንኽእል? ኣብቲ ናይ ፕሪቶርያን ኣብ ቦለኛ ዝፀደቐ እማመታት ነይሩ እዩ። ኣብኡ መብዛሕትና ርኢናዮ ንኸውን እቲ ቅርፅታት። ከም ሓሳብ ግን እንታይ ኣሎ? ከም ሓሳብ ከቕርቦ ዝደሊ ብድሕሪ ሕጂ እውን ክንካተዐሉ ወይ ክንላዘበሉ ዘድልየና እንታይ እዩ? ኣብ ተፈላለየ ተቐዳማይ ኣገዳሲ ነገር ኣብ ዝተፈላለዩ ቦታታት ዘለዉ ኤርትራውያን ኣብ ወፃእ ዘለዉ ከመይ ጌርካ እቶም ዝተፈላለዩ ባእታታት ኣምፂኻ ብቐፃሊ ብዘለዎም ጉዳያት ክዘራረቡ ባይታ ትፈጥር ዝብል ጉዳይ። ሕጂ ኣብኡ ሓደ ሓደ ቅርፅታት ከም ዲያሎግ ወይ ናይ ዘተ ፎርምስ ክምስረት ይኽእል እዩ። እዚ ፎርም እዚ ድማ በቲ ህዝቢ ኣብቲ ከባቢ ዘሎ ብሽማግለታት ክውነን ይኽእል እዩ። ሕጂ እዚ ነቲ ኩሉ ፖለቲካዊ ባእታታት ወይ ማሕበራዊ ፅፍሕታት ዘለዉ ኣስላማይ ይኹን ክስታናይ ወይ ካልእ መለለይታት ዘለዎ ዜጋታት ኣብኡ መፂኦም ዘለዎም ሓሳባት ከፍስሱን ብዛዕባኡ ዝዓመቐ መረዳእታ ክረኽቡን ምስ ኣሕዋቶምን ኣሓቶምን ክዛረብሉ ዝኽእሉ ባይታታት ክፍጠር ይኽእል እዩ። እዚ ድማ ቁሩብ ኣልዒልካ ኣብቲ ዝኸይድ ኣብቲ ናይ ኮንቲነንታል ወይ ድማ ሪጅናል ሌቨል እውን ከተምፅኦ ትኽእል ኢኻ። እዚ እንታይ እዩ ዝሕግዝ መሲልኩም? ነቲ ንገብሮ ናይ ካፓሲቲ ቢልዲንግ ወይ ድማ ዓቕሚ ናይ ምድላብ ክስታያት ክሕግዝ ይኽእል። ነዚ ከም ሲምቦሊዝም ኮይኑ ከማዕብል ዝኽእል ድማ ኣብቲ ስፍሕ ዝበለ ዓለማዊ ዘለዎ ጉዳይ ድማ ከም ፓነል ኦፍ ኤልደርስ ወይ ድማ ሽማግለታት ፍሉጣት ኤርትራውያን ኣምፂኻ ነቲ ጉዳያት ክሕግዙ ዝኽእሉ፣ ምኽሪ ክዕድሉ ዝኽእሉ ሓደ ቅርፂ እውን ከተብል ትኽእል ኢኻ። ግን እዚ ዝብሎ ዘለኹ ከም ሓሳብ እምበር ኣብቲ ባይታ ንዕኡ ዝመሳሰል ተግባራዊ ዝኾነ ቅርፅታት ኣምፂኻ እውን ክብል ኣብ ተግባር ክውዕል ይኽእል እዩ። ዝተፈላለዩ ከባብታት ዘለዉ ኤርትራውያን እውን ዝተፈላለየ ቅርፅታት ሒዞም ናታቶም ዘተ ከካይዱ እውን ይኽእሉ እዮም። ግን እቲ ኣውራ ክንርድኦ ዘለና ኣብ መወዳእትኡ ኣብ ዝተፈላለየ ሃገራት ንንበር እምበር እቲ ከም ህዝቢ ከተኣሳስረና ዝኽእል ሃገራዊ ስእሊ ወይ ራእይ ክምዕብል ናይ ሓባር መረዳእታ ክህልወና ኣገዳሲ እዩ። ነዚ ከወሃህድ ዝኽእል ድማ ምናልባት ሓደ ሽማግለ ከድሊ ክኸውን ይኽእል። ስለዚ እቲ ናይ ቦሎኛ ዝወፀ እማመ ብሕልፊ ድማ ኣብቲ ናሽናል ዲያሎግ ኤንድ ሪኮንሲሊየሽን ታስክ ቲም ኢሉ ዝወፀ ናብዚ ዘተኮረ ስራሕ ንኸካይድ ተስፋ ኣለዎ። ሕጂ ከም ምናልባት እቲ ከቕርቦ ደልየ ዘለኹ ቁሩብ ሕፅር ኣቢለ ከምዚ ይውድኦ፣ ግን እቲ ከም መወዳእታ ክብሎ ዝደሊ እዚ እቲ ዘተ ሓንቲ እንኮ መገዲ ናብ ዲሞክራሲያዊ ለውጢ ኣብ ኤርትራ ስለ ዝኾነት ኩላ ኤርትራዊ ክሳተፈሉን ብትብዓት ክሰርሓሉን ኣገዳሲ ኮይኑ ይስምዓኒ። ምኽንያቱ እቲ ዘለናዮ ኩነታት ኣዝዩ ተኣፋፊ፣ ከም ህዝብን ከም ሃገርን እውን ኣዝዩ ኣብ ገምገም በፂሕናሉ ዘለና ስለ ዝኾነ ከም ህዝቢ እውን ክንጥመር ስለ ዘለና ካብቲ ናይ ሃገር ጉዳይ ክህሉ ስለ ዘይክእል ናብኡ ከዋስኣና ዝኽእል ነንሕድሕድና ክንተሓባበረሉን ክንሰርሓሉን ንኽእል ባይታ ናይ ዘተ ክፍጠር እንኮ መገዲ ስለ ዝኾነት በዚ መገዲ እዚ ንኩሉ ኤርትራዊ ክሳተፍ ኣብቲ ዝግበር ስራሓት እውን ዓቕሙ ፖለቲካዊ፣ ሃይማኖታዊ ዋላ ካልእ ፍልልያቱ ከይፀብፀበ እቲ ፍልልያቱ ተኸባቢሩ በቲ ናይ ሓባር ዕላማ ናይ ሓባር ሃገራዊ ራእይ ጌርና ዓዲ ክንኣቱ እሞ ኣብ ዓዲ ሽዑ እቲ ዘለና ኣርእስትታት ዝተፈላለየ ኣርእስትታት በቲ ቅዋም ነቑሞ መሰረት ኣብ ተግባር ንኽውዕል ክኽበረልናን መሰልና ክኽበርን ይኽእል እዩ ዝብል መደምደምታ ኣለኒ እሞ ኣብቲ ሕቶን መልስን ወይ ድማ ሓሳባትን ከነብርሆ ስለ ንኽእል ኣብዚኣ ውድእ። የቐንየለይ። ኦኬ፣ ዶክተር ኣዳነ የቐንየልና። ብጣዕሚ ነመስግን ነቲ ሰፊሕ መብርሂ፣ ነቲ ኣርእስቲ ሒዝካዮ ዘለኻ መግለፂ ዝሃብካና የቐንየልና። እምበኣር ሰማዕትና ከምቲ መእተዊ ወይ መግለፂ ዝሃበሉ ኣብኡ ተመርኲስና ኣብቲ ሃገራዊ ዘተን ዕርቅን መሰረትን ዕላማን ነቲ ሃገራዊ ምንቅስቓስ ዝብል ከም ሕቶታት ግዜ ሕጂ ክንጅምር ኢና ማለት እዩ። ስለዚ ሕቶታትኩም ኣነፅር ኣቢልኩም ካብቲ ዝሰማዕኹሞ ቀጥታ ናብ ሕቶ፣ ማለት ብዙሕ እቲ ናይ ርእይቶታት ኣብ ካልእ ግዜ ድሕሪ ሕቶን መልስን ክንገብሮ ኢና ማለት እዩ። ግን ነቲ ሕቶ ንምስናይ ቁሩብ ከም መእተዊ ክትገብሩ ትኽእሉ ኢኹም ማለት እዩ። ከየንውሐ ናይ ሰዓት ምልክት ክህበኩም እየ እንተ ደኣ ኣንዊሕኩማ። እዛ ጽብቕቲ ካብ ጃፓን፣ ኖ፣ ኖ፣ ካብ ኮርያ፣ ኖ፣ ኖ፣ ቻይና እባ፣ ካብ ቻይና ዝመጸት ሰዓት ከርእየኩም እየ ማለት እዩ። ንእግረ መንገደይ፣ ዶክተር ኣደነ፣ thank you, thank you for your presentation. እንታይ ግበር መስለካ፣ ከም ልሙድ ማለት እዩ፣ ንሕና እውን ነቶም ኣጋይሽና ቁሩብ ናቶም ድሕሪ ባይታ ክንፈልጥ ስለ ንደሊ፣ ከም ልሙድ ስለ ዝኾነ ኣብዚ ፓልቶክ፣ ብፍላይ ድማ ነቲ ሽምካ ፍሉጥ እዩ ማለት እዩ። እቲ ኣጋጣሚ ኣብ ሓደ ሩምሲ ከም ኣብነት ክበካ፣ ንዶክተር ኣዳነ ገብረመስቀል ጋሻ ኣሎና ኢለ ሕብር ነይረ ኣብቲ ካልእ ሩም እሞ፣ ናይ ምንታይ ዶክተር እዩ ኢሎምኒ። ሕጂ ጠጠው ኢለ ማለት እዩ። እንታይ ክብላ እሞ እዚኣሲ ናይ ሎየር ድያ፣ ናይ ሕክምና ድያ፣ ናይ ገለ ድያ፣ ናይ ሳይንስ ድያ ገለ ወይ ማለት ግር ትብል እሞ ስለ እቲ ትሕተት ንምምላስ ማለት እዩ። ድሕረ ባይታኻ ዶክተር ናይ ምንታይ እዩ፣ ኣበይ ተማሂርካ፣ ቁሩብ እቲ ድሕረ ባይታኻ መታን ክህልወና፣ ስእሊ ክህልወና፣ ብዝያዳ ድማ እቲ ባህሊ ወይ ከም ልምዲ ኣብዚ ቃልስታትና ነቶም ክኢላታትና ነቶም ምሁራትና ዝደቁስ ጉዕዞ ስለ ዝኸይድ ድማ ዘይምትብባዕ ስለ ዘሎ ነቲ ዝተረኽበ ጋሻና እውን ብፍላይ ዶክተር እንድሕሪ ሓዊሱላ፣ PhD እንድሕሪ ሓዊሱላ ሕጉስ ስለ ንብል ከምዚ ከማይ እንተ ደኣ ኮንኩም ዝያዳ ክትበርሃልና ጽብቕቲ እያ። እሞ ክትምልስ ከለኻ ድሕሪ ባይታኻ ኣበይ ተማሂርካ፣ እንታይ እዩ እቲ ዶክትርነት ወዘተ ወዘተ ቁሩብ ናይ ሓደ ደቂቕ ገለ ክትህበና ማለት እዩ። ሕራይ ክትሓቲ ዲኺ ዋላስ ኣብ ሕቶ ክምልስ ከሎ ይጀምራ ፌቨን? ሕራይ ዶ ሕቶ፣ ሕራይ ዶ ወይስ ክትዛረቢ ደሊኺ? ኦኬ። PhD in political ሕጂ ወዚያ ፌቨናሲ ክትተርር ስምዓት እያ። ከምዚ ምልክሲ ሕጂ ኢላትኒ በቃ። ሕራይ በሊ ንዓኺ ማይክ። ኦኬ፣ ሕጂ ቀጽል። ሕራይ የቐንየለይ። ምናልባት ኣብኣ ዘንጊዐያ ክኸውን ይኽእል እየ ወይ ድማ ኣድላይ ኮይኑ ተሰምዓኒ ግዲ ኮይኑ። ስመይ ኣዳነ ገብረመስቀል ይበሃል። ኣብ ምቕማጠይ ኣብ ደቡባዊ ኣፍሪካ ኮይኑ እቲ ተምሃርኩሉ ቦታ ኣብ ኣውስትርያ ቪየና፣ ዩኒቨርሲቲ ኦፍ ቪየና ኣብ ፖለቲካል ሳይንስ እዩ። ከምዚ ስታንድ ፎር ትሩዝ ዝበሎ ፖለቲካል ሳይንስ እቲ ስፔሻላይዜሽን ኣብ ኮንፍሊክት ሪሰርች ኤንድ ፒስ ስታዲስ እንድዩ። ዝሰርሓሉ ዘለኹ ኣብ ውፅፍሒ ኮይኑ ናይ ፒስ ኤንድ ሴኩሪቲ ኣድቫይዘር ኣብዚ ደቡባዊ ኣፍሪካ እየ። ኣብ ምዘን ዓለም ለኻዊ ማሕበራት ዝሰርሕ ዘለኹ። ስለዚ ይኣክል መስለኒ። የቐንየልና። ኦልራይት፣ ታንክ ዩ፣ ታንክ ዩ ዶክተር ኣዳነ። የቐንየልና። ቨሪ ጉድ። ስታንድ ፎር ትሩዝ። ኣብ ማይክሮፎን ሒዘ ድማ ናተይ ኣፖሎጂ ክገብር እየ። ሓንቲ ወይ ንፀሓፍ ነበርና እታ ክስታይ ይቕሬታ፣ ኣም ሶሪ ክብላ ብኡ ክሓልፋ ሕራይ ዶ ኣይትሕዝለይ እንትኾን ማለት እዩ። ቡን ብዙሕ ኣይሰተኹን ግዲ ነይረ ኮይነ። ሕራይ፣ ኖ ፕሮብለም። ሕጂ እኮ ሓደ ክፅሕፍ ከሎስ ትዝ ኢላትኒ እታ ሽም ማለት እዩ። I shouldn't have done that one. ግን ደሓን። ስለዚ እቲ ሓበሬታ ዶክተር ኣዳነ እውን ፅቡቅ ማለት እዩ። ኦኬ፣ እምበኣር ሕቶታትና ክንጅምር ኢና። ኦኬ፣ ኣይ ሚን ኖ ዶክተር ጆከር፣ ጆከር ናባኻ። ምስቲ ግዜ ባዕለይ ገሚተ ኣይተንውሕዎ ጥራሕ፣ ግን ሓሳብ ህብ ኣቢልኩም መእተዊ ኣብ ሕቶ ትኣትዉ ማለት እዩ። እንተ ደኣ ሰዓት ሂበኩም ግን ናይ ሰከንድስ ተሪፍኩም ኣሎ ማለት እዩ። ሶ ያፌት ብፍላይ ተጠንቀቕ። ማይክሮፎን ንጆኬር። በብሓደ ኢና ንሕጂ በብሓደ። ኦኬ፣ መጀመርያ እቲ ምስቲ ተመክሮታት ክመፅእ ማለት ኣብቲ መግለፂታት ክመፅእ እንከሎ እቲ ተመክሮ ከዓ ምፍላጥ ኣገዳሲ እዩ። ስለምንታይ ክልተ ተመክሮታት ስለ ዘለና፣ ሓደ ብወገን ናቱ መገዲ ዘሎ ህዝባዊ ግንባር፣ ሓደ ከዓ ብናይ ተጋድሎ ኤርትራ ካልኦት እውን ነናተን ስለ ዘለወን ተመክሮታት ብሓባር ተዝግለፅ ፅቡቅ እዩ። እቲ ሕቶታትና ከዓ ምስኡ ተኣሳሰረ ዝሓሸ ምኸደ ነይሩ። ግን ኣነ ኣብ ሕቶ ክመፅእ ኣብቲ ኣገደስቲ ዘረባታት ዝበልካያ ሃገራዊ ሓይሊ ምምዕባል ኣገዳስነት ኣለዎ ኢልካ፣ ብሓቂ ኣገዳስነት ኣለዎ። ፅናሕ እሞ ከልግሰልካ ጆኬር፣ ከልግሰሉ ጆኬር። ድምፂ ብድሕሬኻ ወይ ማይክሮፎን ወይ ገለ ማይክሮፎን ድዩ ዝበሃል? ኖ ኖ፣ ማይክሮፎን ኣይኮነን ዝበሃል። ማይክሮዌቭ ኦን ጌርካ ኣለኻ ማለት እዩ። ድምፂ ኣሎ፣ ሕማቕ ድምፂ። ሕጂ እቲ ጋሻ ኣይሰምዖን ኣሎ። መታን ክምልሰልካ ሓደ ሓደ እሞ ሃበኒ፣ ትሰምዓኒ ከም ዘለኻ ዕድል ክበካ እየ። ሓደ ሓደ ሃበኒ። ገለ ድምፂ ኣሎ ብድሕሪኻ ጆኬር፣ እቲ ጋሻ ይሰምዖን ስለ ዘሎ ብንጹር መታን ክሰምዓካ እስኪ ፈትና። እንደገና ድሓር ንዓይ ተኸታተለኒ። ይሰምዓካ የለን። ኣነ ሰምዓካ ነይረ፣ ግን ጋሻ ስለ ዝሰምዕ ኣገዳሲ። ማይክሮፎን ሓዛ በል። ኦኬ፣ ሕጂ ዝሓሸ ክኸውን ይኽእል። ቁሩብ ርሕቕ ኢላ ነይራ ማይክሮፎን። እንታይ ሽሙ ዝኾነ ነገር የብለይን፣ ሓንቲ የብለይን። ሕጂ ተስፋ ገብር ጽቡቕ ክስማዕ ክኽእል። ስለምንታይ ቁሩብ ርሒቓ ነይራ ካባይ። ዝኾነ ኮይኑ ኣብቲ ሓውና ክገልጾ ዝነበረ ብዘይ መጠን ጽቡቕ እዩ። ዝያዳ እውን እንታይ እዩ ኣብቲ መግለጺታትካ እንታይ ይብል ነይሩ? ሃገራዊ ሓይሊ ንምምዕባል ኣገዳስነት ኣለዎ ኢልካኒ። እዚ ጽቡቕ እዩ። ምኽንያቱ ነቲ ሃገር ድሕነት ዝያዳ ንምውድዳር ናይ ዲሞክራሲ ቀዳምነት ቦታ ስለ ዘለዎ ሃገራዊ ሓይሊ ምምዕባል ኣገዳስነት ኣለዎ። ግን ሓደ ዝገርም እንተሎ ግን ካብ ሃገራዊ ሓይሊ ኢና ሕጂ ኣብ ዘርጠብጠብ ኣቲና ዘለና። ሕጂ ምስቲ ቅድም ምስቲ ዕድመ ናይቲ ቃልስና ኣብ ግምት እቲኻ ምስዚ ሃገራዊ ዘለዎ ዝነበረን ኣብ ግምት ክትእትዎ እንከለኻ ብኸመይ ትርእዮ? እዚ ሓደ እዩ። ንቕድሚት ዲና ንኸይድ ዘሎና ንድሕሪት? ካልኣይ ንኣብነት ሓድነት ኣገዳስነት ኣለዎ። ስለምንታይ ሓድነት ሓይሊ እዩ፣ ዓወት እዩ። ወኸማን ዝያዳ ተጽዕኖ ክገብር ዝኽእል ምዃኑ ፍሉጥ እዩ። ስለዚ እቲ ሓድነታትና ብመሰረቱ ካብቲ ናብ 74 ክሳብ ናይ 75 ዝነበረ ግዜ እተን ኣብቲ ግዜ እቲ ዝነበራ ፖለቲካዊ ውድባት ንሰላማዊ ወይ ከዓ ናይ ሰላም ወይ ከዓ ሓድነት ዝበሃል ነጺገንኦ ከይደን። ሕጂ ካብቲ ግዜ እቲ ካብኡ ዝበለጸ ንሓድነት ኣብዚ ግዜ እዚ ከምጽእ ዝኽእል ብኸመይ ዓይነት ኣገባብ? እቲ ሓደ ቀዳይ ቅድም ኣብ ናይ 74 ኣብ 75፣ 74 መጨረሽታ 75 መጀመርያ ዝነበረ ናይ ሓድነት ምስኡ ኣተኣሳሲርካ ኣብዚ ግዜ እዚ ብዝበለጸ ነዚ ዘሎ ጠራፊ ስራሕ ክሰርሕ ዝኽእል በየን ዓይነት ኣገባብ እዚ እዩ። እታ ሳልሰይቲ ብርጌሳውያን ማሕበራት ኣብ ዘተ ክኣትዋ ኣለወን። ኣነ ንነብሰይ ካብቲ ተመክሮ ዘለኒ ብርጌሳውያን ማሕበራት ኣለዋ ዝብል እምነት የብለይን እሞ ምናልባሽ ኣሎ ትብል እተዛ ኮንካ ብኸመይ ይግለጽ? እዚአን ሰለስተ ጥራሕ እየን ዘለዋኒ ንግዚኡ። በዚአን ዓጹ ወይ የቐንየለይ። ኦኬ፣ ሕጂ ዶክተር ቀጽል። ኣነ ደ? እያ። ሕራይ። ግርም፣ የቐንየለይ ጆከር ንሕቶታትካ። እንድሕር ጽቡቕ ገይረ ሰሚዐካ ኮይነ ሰለስተ ሕቶታት እየን ዘለዋኻ ኣቕሪብካ ዘለኻ መስለኒ። ቀዳመይቲ ሃገራዊ ሓይሊ ምሕያልን ምምዕባልን ንገብሮ ዘለና ጉዳይስ ንቕድሚት ዲና ንኸይድ ዘለናስ ዋላስ ንድሕሪት? ኣበይ ኣለና ንምባል እዩ። እታ ካልኣይቲ ሓድነት ኣገዳሲ እዩ፣ ግን ካብቲ ዝሓለፈ ተመክሮታት ብሕልፊ ድማ ናይ 74 ናይ 75 ሲ ሕጂ ብኸመይ ከነካይዶ ንኽእል፣ ኣብ ሓድነት ክንበጽሕ ንኽእል ዝብል እዩ። እታ ሳልሰይቲ በርገሳውያን ሲ ብናትካ እምነት ሲ የለዋን፣ እንተልየን ሲ ኣርእየኒ ኢኻ ትብለኒ ዘለኻ ወይ ኣስማዓኒ። ተስፋ ገብር ተን ሕቶታትካ ተረዲኤን ክኸውን። ሰንዴን? ያ። እዋ፣ ሕራይ ግርም። ኣብታ ቀዳመይቲ እቲ ምናልባት ስጋብ ሕጂ እቲ ኩነታት ኩላህና ኣብ ነዚ ምዕባለታት ፖለቲካዊ ሃገርና ንከታተሎ ዝጸናሕና፣ ብሕልፊ ድማ ኣብዚ ናይ ደለይቲ ለውጢ ክንከታተሎ ዝጸናሕና ጉዳያት እቲ ናይ ሓድነት ክስታያት መረዳእትኡ እንታይ እዩ ክንብል ንኽእል ኢና። እቲ መረዳእትኡ ገሌና ምናልባት ሓድነት ናይ ማሕበራት ምሕባር ጌርና ንወስዶ ንኸውን። ሕጂ ብቲ ከምኡ ኩነታት እቲ ናይ መረዳእታ፣ ብሕልፊ ንሕና ክብል ከለኹ ናይ ኤርትራዊ ምንቅስቓስ ንዲሞክራሲን ሰብኣዊ መሰላት ኣብ ደቡብ ኣፍሪቃ ዘሎ ማለት እዩ። ኣካሉ ናቱ ስለ ዝኾንኩ ኣብኣ ድማ ረሲዐያ ከየፋለጥኩ። ይቕሬታ። ኣብኡ ንዓና መረዳእታና እንታይ እዩ? እቲ ክንሰርሓሉ ንኽእል ባይታሲ ሰፊሕን ዝተፈላለየ ሞያታትን ማሕበራትን ከሳትፍ ስለ ዝኽእል ሲ ኣብኡ ብስራሕ ተወሃሂድና ናብቲ ኦርጋናይዜሽናል ዩኒቲ ኣጸቢቕና ከየተኮርና ግን ኣብቲ ናይ ዕማማት ረጊጽና ምስ ንሰርሕ እሞ እቲ ንገብሮ ብኡ ተወሃሂድና ንሰርሓሉ ኩነታት ኣብ መወዳእትኡ እንተ ኣድልዩ እውን ኣብ ናይ ኦርጋናይዜሽናል ሕብረት ከምጽእ ይኽእል እዩ ዝብል ኣረኣእያ ኣለኒ። ግን እዚ ኣብቲ ፖለቲካዊ ለቨል ክኸውን ከሎ ኣብቲ ማሕበራዊ ለቨል ግን ኣገዳሲ ዝገብሮ እንታይ እዩ? ህዝብና በዚ ዝጸንሐ ኩነታት ኣብ ብዙሕ ናይ ናቱ ሶሻል ኮሄሽን ወይ ድማ ማሕበራዊ ጥምረት ላሕሊሑ ስለ ዝጸንሐ ኣብኡ ከም ህዝቢ እውን ክንቀውም ንዝኾነ ይኹን ፖለቲካዊ ምንቅስቓስ ንገብሮ እውን ደጋፊ ንክኸውን ኣብቲ ህዝብና ናይ ውህደት ወይ ድማ ናይ ሶሻል ኮሄሽን ሓይሊ ወይ ስራሕ ከነካይድ ኣገዳሲ መስለኒ። ግን ክንሪኦ ከለና ምናልባት እቲ ዘጋጠሙና ብዙሓት ዕንቅፋታት ኣብቲ እንገብሮ ናይ ሃገራዊ ውህደት ክንሪኦ ከለና ብዙሕ ምዕባለ ኣይንገብርን ኣለና ኮይኑ ስምዓና ኸውን። ግን እቲ ቀሲምናዮ ዘለና ተመክሮ ናብ ሓድሽ ኣተሓሳስባ ኣሰጋጊርና ኣሎ ይብል። ብሕልፊ ድማ ኣብዚ ናይ ፕሪቶርያን ናይ ስዒቡ ድማ ኣብዚ ናይ ፍራንክፈርት ቀጺሉ ኣብዚ ናይ ቦሎኛ ዝመጸ ሓሳባት ወይ ዝበቆለ ሓሳባት እንድሕር ተራእዩ ካብቲ ናይ ቅድሚ ሕጂ ኣረዳድኣ ናይ ሕብረት እውን ወይ ናይ ስምረትን ፍልይ ዝበለ ኣብ ስራሕ ዝተመርኮሰ ኣብ ኣድማዕነት ናይ ስራሕ ኣብ ሽግር ናይ ምፍታሕ ነዚ ገጢምና ዘሎ ሽግራት ንዕኡ ከመይ ጌርካ ትገጥሞ በየናይ ስትራተጂ ከ ትኸዶ ኣብኡ ተወሃሃደ ናይ ስምረት ወይ ናይ ሓድነት ኣብ ስራሕ ዝብል ዕላማ ስለ ዘምጸአ እዚ ሓድሽ ተርእዮ እዚ ንገዛእ ርእሱ ናይ ንቕድሚት ስጉምቲ እዩ ኢለ ዝኣምነሉ። ስለዚ ንእሽተይ ትኹን ደኣ እምበር ብስነ ሓሳብ ይኹን ደኣ እምበር ብሓሳብ ጥራሕ ይኹን ደኣ እምበር ገና ኣብ ተግባር ክፍተን ኣለዎ። ንገዛእ ርእሱ እቲ ሓሳብ እውን ካብቲ ተመክሮኻ ተመስሪትካ ተመርኪስካ ዝመጻካ ሓድሽ ሓሳብ ስለ ዝኾነ ንገዛእ ርእሱ እዚ ምዕባለ ኢለ እየ ዝግምግሞ። ኣብታ ካልኣይቲ ሕቶኻ ሓድነት ኣብዚ ሲ ብኸመይ ንገብሮ? ምናልባት ምስታ ቀዳመይቲ ኣወሃሂደ መሊሰያ ይብል። እቲ ሓድነት ሲ ፍሉይ ዝገብሮ ናይዚ እዋናት እዚ ሲ ኣብቲ ዝካየድ ነበረ በቲ እዋን እቲ ብ75 74 ዝጠቐስካዮ እዋናት ኣብ ብረታዊ ቃልሲ ዘተኮረ ስለ ዝኾነ እሱ ድማ እቲ ዝነበረ ኩነታት ከም ንፈልጦ ዩናይትድ ፍሮንት ወይ ተቓላሲ ሓይሊ ስለ ዘድሊ ብኸምኡ ድማ መረዳእታ ስለ ዝኾነ ብኸምኡ ክኸይድ ጸኒሑ። ምኽንያቱ ተመቓቐለ ወተሃደራዊ ሓይልታት ሃሊካ ነቲ ተኻይዶ ናይ ብረታዊ ቃልሲ ንምውሃድ ኣጸጋሚ ይኸውን እዩ ዝብል መረዳእታ ስለ ዝነበረ እቲ ናይ ምትሕብባር ክስታያት ንሓባር ምዃን እዩ ዝብል መረዳእታ ዝነበረ ኮይኑ ይስምዓኒ። ኣብዚ ሎሚ እዋን ግን እቲ ኣገዳሲ ለውጢ ናይ ኣተሓሳስባ እንታይ እዩ? እቲ ክንምስርቶ ንደሊ ሕብረ ሰልፋዊ ወይ ድማ ፕሉራሊስት ዝኾነ ሶሳይቲ ነንሕድሕዱ ዝጸዋወር ንኹሉ ሕብረተሰብ ድማ ባይታ ዝፈጥር ስርዓተ መንግስቲ ክንምስርት ስለ ንኸይድ እቲ ናይ ምጽውዋርን ብዙሕነትን ኣብዚ ካብ ሕጂ ጀሚርና ክንለምዶ ኣገዳሲ ስለ ዝኾነ እቲ ሕብረት ክካየድ ዘለዎ ኣብቲ ስራሕ ተመስኮሰ ክስርሓሉ ከም ዘድሊ ኢለ እየ ዝኣምኖ። ስለዚ እቲ ምፍልላይ ኣብዚ እዩ፣ እቲ ዝነበረ ኩነታት እዩ ዝድርኾ። እዚ ዘለናዮ ኩነታት ፍልይ ስለ ዝብል ካብቲ ዝነበረ፣ ሕጂ እቲ ብዙሕነት ኣብዚ ክኽበር ኣለዎ። እቲ ውህደት ድማ ኣብቲ ስራሕ ዘተኮረ ክኸውን ኣለዎ። እታ ጽባሕ ክትምስረት ንደልያ ዘለና ኣብ ብዙሕነት ዝተመርኮሰ ፖለቲካዊ ስርዓት ካብ ሕጂ ክጅምር ከም ዘለዎ፣ ካብ ሕጂ እቲ ምጽውዋር ድማ ክንለምዶ ከም ዘለና ኢለ እየ ዝኣምን። እቲ ሃገራዊ ጽላል ወይ ሃገራዊ ራእይ ንብሎ ድማ ንኹላህና ጥርንፍ ኣብኡ ንዝተፈላለየ ባእታታት ከዋስእ ዝኽእል ክኸውን ኣለዎ እየ ዝብል። ስለዚ ኣብዚ ድማ እንዳማዕበለ ዝጸንሐ መረዳእታታት ኣሎ፣ ንቕድሚት ንስጉም ኣለና በሃሊ እየ። እተን ናይ በርገሳውያን ኩነታት ኣለዋ ድየን የለዋን፣ እሱ ምናልባት እተን ማሕበራት ነናተን መረዳእታታት ብዛዕባ ነብሰን ኣለወን። ገሊአን በርገሳውያን ኢና ብላ እየን። ምናልባት በርገሳውያን ማለት ኣብ ፖለቲካ ኣይሳተፋን ማለት ኮይኑ ከየስምዕ። ግን እንታይ እዩ እሱ፣ እተን በርገሳውያን ዝበሃላ ከም መረዳእትኡ ንገዛእ ርእሱ ናብ ፖለቲካዊ ስልጣን ኣይወዳደራን ወይ ኣይቋመታን ማለት እዩ። ግን በቲ ዘለወን ሒዘንኦ ዝመጻ ኣጀንዳ ምስ ዝተፈላለያ ፖለቲካዊ ሓይልታት ወይ ፖለቲካዊ ሰልፍታት ናይ ስራሕ ውህደታትን ወይ ኣፊሌሽን እውን ክህልወን ይኽእል እዩ። ሕጂ ከምኡ መረዳእታ ዘለወን፣ እዚ ዓይነት እዚ ጠባያት ዘለወን ማሕበራት ኣለዋ ኢለ እየ ዝኣምን። ምናልባት ኣብዚ ሰዓት እዚ ምናልባት ኣስማት ወይ ኣስማት ማሕበራት ምጥቃስ ቁሩብ ናብ ካልእ ክትዕ ከምርሓና ስለ ዝኽእል፣ ኣብዚኣ ደው ከብል። የቐንየለይ። ኦኬ፣ እስማዕ ዶ ኣለኹ? ሒዘ ኣለኹ ማይክ መስለኒ። ኦኬ፣ ዶክተር ኣዳነ፣ ኣብ ምህናጽ ሰላም ስኒ ርጉጽ ክኸውን ዘኽእሎ ኣርባዕተ ነጥብታት ገሊጽካልና፣ ግርም። ኣብ ከመይ ዝኣመሰለ ሳይኮ ዳይናሚክስ ዘለዎ ሶሳይቲ እዩ እዚ ኣርባዕተ ነጥብታት እስኻ ዝገለጽካዮ ግብራዊ ክኸውን ዝኽእል? ቀዳመይቲ ሕቶይ እዚኣ እያ። ካልኣይቲ ሕቶ ብዙሕ ሰብ ስለ ዘየለ ማለት እዩ። ኣብዚ ፖለቲካል ላንድስኬፕ ናይ ኤርትራ ድሕር ርኢኻዮ፣ ዝተፈላለየ ሃገራዊ ምንቅስቓሳት እዩ ዘሎ። ገሊኡ ኣብ ኤትኒክ ናሽናሊዝም ዝነጥፍ እዩ። ገሊኡ ኣብ ሪሊጅየስ ዝኾነ ናሽናሊዝም ዝነጥፍ እዩ። ገሊኡ ዋላ ወሪዱ ኣብ ቀቢላን ኣብ ኣውራጃን ኣብ ከምኡ ከማን ብከምኡ ስምዒታት ዝጠራነፍ ግን ከምኡ ሽም ዘይብሉ እውን ኣሎ። ስለዚ እዚ ዝተፈላለየ ሃገራዊ ምንቅስቃሳት ከመይ ገይሩ ሓደ ሃገራዊ ራእይ ወይ ከመይ ገይሩ ሓደ ናሽናል ቪዥን ከጥሪ ይኽእል? እዚአን እየን ሕቶታተይ። የቐንየለይ። ተዛረብ። ሕራይ። የቐንየለይ ያፌት፣ ኣዝየን ኣገደስቲ ሕቶታት ኢኻ ሓቲትካ። ሕጂ እቲ ሃገራዊ ዕርቂ ሲ፣ ከምዚ ዝብለካ፣ ሃገራዊ ዘተን ዕርቅን ሲ ኣብ ከመይ ዝኣመሰለ ሳይኮ ሶሻል ወይ ሳይኮ ሶሻል ዘለዎ ህዝቢ እዩ ክትግበር ዝኽእል ኢልካኒ። ከማ ተረዲኤካ ዶ ሓቀይ? ሓደ ሓደ እስኪ በለኒ። እዎ፣ ሓደ። ገርም፣ ገርም። እታ ካልኣይቲ ሕቶኻ ድማ ኣብዚ ፖለቲካዊ ፖለቲካል ላንድስኬፕ ዘለና፣ ብሕልፊ ድማ ኣብዚ ደለዊቱ ለውጢ ዘለና ሲ ብዙሕ ተንደንሲ ኣሎ። ገሊኡ ናይ ኤትኒክ ኣሎ፣ ገሊኡ ናይ ሃይማኖት፣ ገሊኡ ድማ ናይ ቀቢላ፣ ናይ ካልእን ናይ ኣውራጃታት እውን ዘለዎ ኣሎ። ሕጂስ ነዚታት ሲ ከመይ ጌርካ ኢኻ ኣብ ሓደ ሃገራዊ ራእይ ክጥርነፍ ዝኽእል ዝብል እዩ። እወ፣ ማለት ከምቲ ዓንተወይ ዝበልኩኹም ሓሳበይ ክገልጽ እምበር ሙሉእ ብሙሉእ መልሲ ክህልወኒ ኣይክእልን ይኸውን። ግን ሳይኮዳይናሚክስ እዋ፣ ግን እዚአን መግለጽታት ክህበን ወይ መልሲ ክህብ ይደሊ። እቲ ሳይኮዳይናሚክስ ዝበሃል እቲ ዘለዎ ናይ ስቴት ኦፍ ማይንድ ናይ ህዝብና ኢና ንብል ዘለና። ሕጂ ከምቲ ዓንተወይ ክገልጾ ፈቲነ ነበርኩ፣ እቲ ሳይኮዳይናሚክስ ኣብ ዘይምትእምማን፣ ኣብ ኢንቶለራንስ ወይ ድማ ቀዲምካ ምፍራድ ንህዝቢ ወይ ዘይተጻዋርነት ወይ ድማ ዝላሕለሐ ማሕበራዊ ጥርናፈ፣ ብዙሕ ነገራት ብኡታት ዝልለዩ ናይ ሳይኮሎጂ፣ ናይ ማይንድ ሰት ዘለዎ ሕብረተሰብ ኢና ዘለና። ሕጂ እዞም ዓይነት ሳይኮዳይናሚክስ እዚኦም እዮም ድማ ነቲ ሓቢርካ ንዘይምስራሕ፣ ከምኡ እውን ነቲ ዘለና ኩነታት ከባእስዎ ወይ ከጉድድዎ ዝኽእሉ። ንሶም እዮም ከለናን እቲ ኩነታት እቲ እዩ ከላይ ነቲ ዕርቅን ዘተን ኣድላይነት ዝገብሮ እምበር፣ ከምዚ ዓይነት እዚ ሳይኮዳይናሚክስ ተዘይህልወና፣ እቲ ዘተ እውን ከም ቅቡል ጥራሕ ዘይኮነሲ፣ በቃ ከም ልሙድ ተወሲዱ፣ እቲ ንደልዮ ዘለና ሓድነትን ክስታያትን ካልእ ነገራት ጸጽቡቑ ሲ በጺሕናዮ ምሃለና ዝብል ኣተኣራኣያ እዩ ዘለኒ። ግን እንታይ እዩ እቲ ኩሉ ኣብዚ ግደ ናይ መሪሕነት ኣገዳሲ እዩ። ኣብዚኣ ክንጸቕጠላ ኣለና። እቲ መሪሕነት ድማ መብዛሕትኡ እዋን ሰባት እንታይ እዮም ዝብሉ፣ መሪሕነት ካብቲ ህዝቢ ዝወጾ፣ ካብቲ ንሱ ዝወጾ ህዝቢ ኣይፍለይን እዩ ዝብል። እንድሕር ማዕረ እቲ ህዝቢ ኣርሒቕካ ክትሓስብ እንድሕር ዘይክኢልካ፣ ከም መራሒ ክትከውን እውን ኣሸጋሪ እዩ ዝብል ኣረኣእያ እዩ ዘለኒ። እንታይ ደኣ መራሕትና ክብል ከለኹ ፖለቲካል መራሕትና ጥራሕ ማለተይ ኣይኮንኩን። ሃይማኖታውያን መራሕትና፣ ናይ ማሕበረ ቁጠባዊ ክስታያት ምሁራትና፣ ካልኦትን ኣብ ዝተፈላለየ ጽፍሒ መሪሕነት ሒዞም ዝጓዓዙ ዘለዉ ባእታታትና፣ ንሶም ክጻወትዎ ዝኽእሉ ግደ ኣሎ። እቲ ግደ እንታይ እዩ? ኣርሒቕካ ናይ ምርኣይ ባህሊ ኣብቲ ህዝቢ ንክሰርጽ ምግባር እዩ። እንታይ እዩ እቲ ባይታ ክፍጠር ከሎ፣ ንኣብነት እንድሕር ኣብ ዘተ ሃሊኻ ብዛዕባ ቃንዛኻን ዝሓለፍካዮ ተመክሮን ክትዛረብ ከለኻ፣ ንገዛእ ርእሱ ናይ ምፍዋስ ስርሒት ኣብ ውሽጥኻ እውን ይካየድ ኣሎ ማለት እዩ። እቲ ምስቲ ካልእ ብጥርጣረ ክትሪኦ ዝጸናሕካ ሓውካን ሓፍትኻን ዘለካ ስእሊ እንዳተቐየረ ክኸይድ ይኽእል። ግን እዚ እንታይ እዩ ዘድሊ? ክኢላታት መራሕቲ፣ ክኢላታት ኣካየድቲ ናይቲ ልዝብ ከድልዩኻ እዮም። ሕጂ እቶም ክኢላታት እንታይ እዮም? ነቲ ዘሎ ስምዒታት ተቐቢሎም ከመይ ገይሮም ኣብ ሃናጺ ኩነታት፣ ኣብ ሃናጺ መገዲ የብልዎ? ሕጂ ንኣብነት ዝተፈላለየ ኢሞሽናል ዝኾነ ኩነታት ንዓና ብውልቂ ኮነ ወይ ብሕብረተሰብ ወይ ነቲ ዝመጻናዮ ግሩፕ ዝተንከፈ ተመኩሮታት ኣሎ። ሕጂ ኣብቲ ተመኩሮታት እውን ዝተፈላለየ ኣረኣእያታት ኣሎ። ሕጂ ምስቲ ናትካ ኣረኣእያ ፍሉይ ዝኾነ ሰብ ተራኺብካ ክትላዘብ ከለኻ ንዕኡ ክሕግዘካ ዝኽእል ባይታ ክፍጠር ክኽእል ኣሎ። እንታይ ማለት እየ? ስምዒታዊ ትኹን ማለተይ ዘይኮንኩሲ፣ እቲ ተቕርቦ ጭብጥታትን እቲ ተቕርቦ ስምዒታትን ንገዛእ ርእሱ ትገልጾ ስምዒታትን ተኸቢሩን ኣቢሉን ምስቲ ካልእ ሰብ ዘምጽኦ ስምዒታትን ክስታያት ጭብጥታትን ተወሃሂዱ ናብ ሓደ መገዲ ከብለካ ዝኽእል ብሰብ ሞያን ብዓብይ ስእሊ ዝሓዙ ሰባት ክምራሕ ክኽእል ኣለዎ። ሕጂ ብተናውሐ እዚ ዓይነት እዚ ኣረኣእያ እቲ ሳይኮዳይናሚክስ ክቕየር ይኽእል፣ ናብ ኣውንታዊ ክቕየር ይኽእል ዝብል እምነት። ሕጂ ንዕኡ እዩ ድማ እቲ ናይ ዘተን ዕርቅን ኣገዳስነት ዝገብሮ። ናብታ ካልኣይቲ ሕቶታኻ ክኣቱ፣ እዘን ዝተፈላለያ ዕላማታት ወይ ጥርናፈ ዘለወን ፖለቲካዊ ሓይልታት ብኸመይ ክጥርነፋ ክእላ እዩ ዝብል። ሕጂ ቅድም ቀዳድም ዓንተወይ ከም ዘበልክዎ፣ እዚአን ኤትኒክ፣ ሃይማኖታዊ ወይ ቀቢላዊ ክስታያት ተንደንሲ ዘለወን ዘምፅኦ ሕቶታት ኣሎ። ሕቶታተን እንታይ እዩ? ከም ንፈልጦ ሕቶ ተዘይብለን እሞ ኣይምተመስረታን ነይረን። እቲ ሕቶአን ግን ኣብዚ ዘለናዮ ኩነታት ክንምልሶ ክምለስ ይኽእል ዶ ኣይክእልን ዝብል ሕቶ እውን ክመፅእ ይኽእል። እቲ ዝመፅእ ሕቶታት ኣብ ሓደ ዘላቒ መፍትሒ ክመፃሉ ዝኽእል ሓደ ፖለቲካዊ ባይታ ክፍጠር ክኽእል ኣለዎ። እቲ ፖለቲካዊ ባይታ ድማ ሃገራዊ ክኸውን ኣለዎ። እቲ ሃገራዊ ባይታ ድማ ኣብ ኤርትራ ወይ ኣብ ሃገርና ጥራሕ ክምስረት ዝኽእል፣ ኣብ ዲያስፖራ ክምስረት ኣይክእልን። ሕጂ እቲ ክርዳእ ዘለዎ፣ እቲ ሕቶታት ከም ዘለዎ ቅቡል ኮይኑ መልሲ ክወሃቦ ስለ ዘለዎ፣ ሕቶታት ስለ ዝኾነ፣ ኣጽኒሕካ ኣብቲ እሊ ምውህሃድ ፈጢርካ ብሓባር ክትሰርሕ ክትክእል ኣለካ። ክትክእል ዘድልየካ ምኽንያት ድማ እንታይ እዩ? ነቲ ክትፈጥሮ ትኽእል ባይታ ክሕግዘካ ስለ ዝኽእል። እንታይ ማለት እዩ እዚ? እንድሕር ብሓባር ሰሪሕካ ነቲ ኣሳታፊ ዝኾነ ፖለቲካዊ ሃዋሁ ኣብ ሃገርካ ክፍጠር ዘሎ ዕድል ስለ ዘዕብዮ፣ ምስ ተፈጥረ ድማ እቲ ዘለካ ሕቶ፣ ሒዝካዮ ዘለኻ ሕቶ ብሌጂቲም ዝኾነ መገዲ፣ ኮንስቲቱሽናል ዝኾነ መገዲ፣ ብሰላማዊ ዝኾነ መገዲ ክትሓቶን መልሲ ክትረኽበሉን ስለ ትኽእል፣ ንዕኡ ከተባብዕ ዝኽእል ኩነታት ክትፈጥር፣ ብሓንሳእ ክትቃለስ፣ ኣብቲ ናይ ሓባራዊ ስእሊ ወይ ሓባራዊ ራእይ ክትጥርነፍ ኣገዳሲ እዩ ዝብል ብወገነይ። ግን መብዛሕትኡ እዋን እቲ ናይ ምትእምማን ክስታያት ስለ ዘሎ፣ እምነት ድማ ኖ ሕጂ እመነኒ ኢልካ ዝፍታሕ፣ ትተኣማመን ማለት ኣይኮነን። እንታይ ደኣ ኣብ ተናውሐ ስራሓት፣ ኣብ ትገብሮ ምውህሃድ ስራሓት፣ ኣብኡ ዘተኮረ ስራሓት ምስ ትሰርሕ፣ እቲ ናይ ምትእምማን ጉዳያት ክፍታሕ ይኽእል ዝብል እምነት እዩ ዘለኒ። ስለዚ እቲ ቀዳማይ ስጉምቲ ክውሰድ ዘለዎ፣ ኩስቶ ንኩስቶ ክዕድሞ ዘይኮነሲ፣ ሓደ ማእከላይ ዝኾነ ሃገራዊ ናይ ዘተ ባእታ ተፈጢሩ፣ እቲ ቅሩብ እየ ዝብል፣ ክዛተ ቅሩብ እየ ዝብል፣ ናይ ዘተ ኣድላይነት ኣጸቢቑ ዝርድኦ ፖለቲካዊ ባእታ፣ ብዘየገድስ ቀቢላዊ ድዩ መሰረቱ ዋላ ሃይማኖታዊ፣ ኣብኡ ኣትዩ ልዙብ ከካይድ፣ ክፉት ባይታ ክፍጠር ኣገዳሲ እዩ ዝብል እምነት ኣለኒ። የቐንየለይ። ሓደ ሓደ ስማዕ ኣሎ። ሓደ ሓደ። ኦኬ፣ ታንክ ዩ፣ ታንክ ዩ። ኦኬ፣ ከመይ ውዒልኩም ኣሕዋት? ዝዓበኹም ዝነኣስኩም ክቡራት ኣሕዋት፣ ከመይ ውዒልኩም? ኦኬ፣ ኣነሲ እንታይ ዝሓቶ ዘለኒ መሲልኩም ኣሕዋት? ኣነ ኸዓ ዝሓቶሲ ዳርጋ እኮ ኩላቶም ኣብቲ ዝነበረኒ ሓሳባት ዳርጋ ቁሩብ ወስ ኣቢሎም እዮም። ማለት ጫፍ ጫፍ ዳ ኮይኑ እምበር፣ ኣነ ዝሓቶሲ ንብጻይ፣ ነዚ ምሁር ብጻይና ዝሓቶሲ እንታይ መሲልኩም? ማዕረ ክንደይ ማለት ዝተመራመርካዮ ወይ ከዓ ለውጢ ዝመጽእ ኣሎ ነገራት፣ ማዕረ ክንደይ ዝበጻሕካዮ ነገራት ኣለካ እዩ ማለት ምስ ህግደፍ ዕርቂ ክግበር ኣለዎ፣ ከምዚ ናይ በዓል ደቡብ ኣፍሪቃ ዝተገብረ፣ ነዚ ዝገበሩ ማንዴላ ማለት እዩ፣ ተኣሲሩ 27 ዓመት ድሒሩ ማለት ተኣሽሙ ዝገበረሎም መቕሬታ ማለት ይቕሬታ ገይሩሎም ማለት እዩ። እዚ ከዓ ከምኡ ማለት እዩ። ስለዚ ንስኻ ማዕረ ክንደይ ማለት ተመራሚርካ ዝበጻሕካዮ ነገራት ኣለካ እዩ። ምስ ህግደፍ መዚ ዘሎ ሕጂ ብዙሓት ኣለውና ማለት ኣንጻር ህግደፍ ዝኾነ ማለት እዩ። ብዙሓት ፓርቲታት ኣለዋ ማለት እዩ። ማዕረ ክንደይ ከነ ውሕስነት ኣለዎ ምስ ህግደፍ ሕራይ ኢልካ እዚ ዘሎ ዕርቅታት ክመጽእ እንታይ ውሕስነት ኣለዎ እዚ ፓርቲ እዚ ኣብኡ ኣትዩ ንኽዕረቕ ቤናይ መገዲ ኢኸ ክዕረቕ ዘለዎ? ህግደፍ ትኡ ዘሎ ኮፍ ኢሉ እቲ ሓድሽ ፓርቲ ዘሎ ከዓኒ ህግደፍ ክጠፍእ ኣለዎ ዝብል ክሳይ ስለ ዘሎ መስርሕ ስለ ዘለዎ ምዃኒ እምነት ከዓ የለን ማለት እዩ ብሓፂሩ። ምኽንያቱ ህግደፍ ሰራዊት ብዙሕ ሒዙ ኣሎ። እቲ ሰራዊት ኣበናይ ክኸውን ማእኸላይ ድዩ ክኸውን ወይ ያ ሕቶ እዩ። ክቡር ሃይለ ተራዳኒ ኣብታ ሕቶ እቶ ማይክ ፍሪ። ሰላማት፣ ሰማዓኒ ኣሎ? እዎ፣ እዎ። ስማዕ ኣለኹ ደ? እዎ። ግርም። የቐንየለይ ሓይለ ሃገር፣ እታ ሕቶኻ መሰረታዊት እያ። ክፍትን እየ ክምልሳ። ኣብኡ ድማ ክንላዘብ ንኽእል ኢና። ሓደ ናይ ደቡብ ኣፍሪካ ተመክሮ ምናልባት 100 ካብ 100 ወይ ሙሉእ ብሙሉእ ምስቲ ናይ ዘለናዮ ናይ ሃገርና ተመክሮ ኣይከይድን ይኸውን። እንታይ መሲልካ ካብ ዝተፈላለየ ሃገራት ከምዚ ናይ ተመሳሳሊ ኩነታት ዝሓለፉ ህዝብታት ክትመሃር ድማ ጽቡቕ እዩ። ምኽንያቱ እቲ ብልጫታት ትፈልጦ፣ እቲ ስኪልስ ትመሃሮ፣ በቲ ሓደ ወገን ድማ ንሶም ዝሓለፍዎ ጌጋታት እንተልዩ ድማ ብቐሊሉ ከተወግዶ ትኽእል። ሕጂ ቁሩብ ናይ እታ ሕቶኻ እንታይ እያ ትብል? ምስ ህግደፍሲ እንታይ ዓይነት ልዝብ ኢኻ ከተካየድ? ክትኣምኖ ዶ ትኽእል? ድሕሪኡ ኸ እንታይ ክኸውን እዩ? ህግደፍ ከም ሰልፊ ከም ፖለቲካዊ ባእታ ክጠፍእ ኣለዎ። እቲ ናይ ሰራዊትና ጉዳይ ከ ከመይ ክኸውን? ገለ ዝብል ኣሎ። ምናልባት እቲ ቀዳማይ እንድሕር ናይ ደቡብ ኣፍሪካ ወሲድካዮ እቲ ልዝብ ክመጽእ ወይ እቲ ኔጎሲዬሽን፣ እቲ ኔጎሲዬሽን ምናልባት ድሕሪ 94 ዝመጽእ ኣይኮነን። ብቕድሚኡ ካብ 85፣ 86 ጀሚሩ ናይ ሕቡእ ርክባት ጸኒሕዎም እዩ ኣብ መንጎ ኤኤንሲን ኣብ መንጎ እቶም ናይ ኣፓርታይድ ክስታን። እዚ ዝገበሮ ምኽንያት ድማ እቲ ኣብ ባይታ ዝተፈጥረ ኩነታት እዩ። እቲ ባይታ ዝተፈጥረ ኩነታት ንኽልቲኦም ኣዝዩ ኣብ ኣሸጋሪ ንሶም ክቋጻጸሩሉ ዘይክእሉ ኩነታት ይኸይድ ስለ ዝነበረ፣ እቲ ናዕበታት እንዳኸደ ስለ ዝኸይድ ነበረ፣ ክልቲኦም መራሕቲ ናይ ምልዛብ ነቲ ኩነታት ናይ ምቁጽጻር ዘኽእል ናይ ምልዛብ ድሌት ኣርእዮም። ሕጂ ከምኡ ስለ ዘበሉ ኣብ መወዳእትኡ እቲ ዝረኣናዮ ናይ ትሩዝ ኤንድ ሪኮንሲሊዬሽን ዝበሃል ብሓፈሽኡ ብዝኾነ እኳ እቲ ፖለቲካዊ ኔጎሲዬሽን ምስ ተኻየደ እቲ ኮንስቲቱሽን መሰበለ ዳሕራይ ነቲ ህዝቢ ንምትዕራቕ ኣብቲ ዝተገብረ ግፍዕታት ቁሩብ መልሲ ንምሃብ ተባሂሉ ዝተገብረ እንድዩ። ነቲ ህዝቢ ሲ ኣብ መንጎ ጸዓዱን ጸለምትን ዝነበረ ቅርሕንታት እውን ብመጠኑ ንምፍታሕ ዝዓለመ እዩ ነይሩ። ግን ክንርድኦ ዘለና ሕጂ እንታይ ኢና ንዛረብ ዘለና ብዚ ናሕና ኩነታት ምስ ህግደፍሲ ክትዛረብ ዶ ትኽእል ወይ ኮፍ ኢልካ ባይታ ከተብል ዶ ትኽእል ዝብል ኣሎ። ሕጂ ኣብቲ ኩነታት እንታይ ኢና ክንሓቶ ዝንኽእል ምስቲ ናይ ደቡብ ኣፍሪካ ድሕሪ ኣዛሚድና እቲ ፖለቲካዊ ኩነታት ኣብ ባይታ ንህግደፍ ናብ ልዝብ ክደፍኦ ዝኽእል ኩነታት ተፈጢሩ። ተፈጢሩ ዶ ኣይተፈጥረን ኣብዚ ሕጂ እዋን ኢልና ድማ ክንሓትት ንኽእል። ንህግደፍ ሲ በዚ ዘለዎ ሒዝዎ ዘሎ ቅርፅን ናይ መሪሕነት ናይቶም ኣብኡ ከም ሓላፍነት ሒዞሞ ዘለዉ ደቂ ሃገር ሲ ነቲ ዝድለ ዘሎ ልዝብ ሲ ከም ኣድላይነት መዋፅኢ ንነብሶም ጥራሕ ዘይኮነ ነቲ ሃገር መዋፅኢ ገይሮም ይርእይዎ ዶ ኣለዉ ኣይርእይዎን፣ ኣብቲ ባይታ እቲ በፂሖም ዶ ኣይበፅሑን ዝብል ሕቶ ክምለስ ክኽእል ኣሎ። ምናልባት ንሕና ከም ብወፃኢ ከም ንሪኦ ወይ ከም ኤርትራውያን መጠን እቲ ሽግር ዝስምዓካ ሰባት ምናልባት ካብዚ ንላዕሊ ደኣ እሞ እንታይ ክትከውን እያ እታ ሃገር ዝብል ኣሎ። ግን ብላዕሊ ኮንካ ብናት ህግደፍ ኣረኣእያ እንድሕር ርኢኻ እቲ ፍልልይ ድማ ንሱ እዩ። ምናልባት ሃገር ፅብቕቲ ትኸይድ ኣላ፣ ጥራሕ ንኣሽቱ ፀገማት እዩ ዘሎ። እሱ ድማ ወይ ብወተሃደራዊ ወይ ብኻልእ ዕቃበታት እንዳገበርካ ክትፈትሖ ትኽእል ስለ ዝኾነ ሓፈሻዊ ናይ ሃገራዊ ልዝብ ናብ ዕርቂ ዘብል ኣየድልን እዩ ዝብል ኣረኣእያ እውን ክህሉ ክእል እዩ። ወይ ስጋብ ሕጂ ዘይተገብረ ድማ ከምኡ ኣረኣእያ ዘሎ ኮይኑ ይስምዓኒ። ስለዚ እንታይ ዓይነት ባይታ ኢና ንፈጥር ዘለና ከም ደለይቲ ለውጢ ነቲ ናይ ህግደፍ መሪሕነት ሲ ኣብ ልዝብ ንኽኣምን ክንገብሮ? ግን ድማ በቲ ሓደ ወገን እንድሕር ርኢናዮ ኩሉ ህግደፍ ሓደ ድዩ? ኣብቲ ህግደፍ ዝኣምኑ ምስቲ ህግደፍ ተጠርነፉ ብዙሓት ካልኦት ሃገራውያን ኣለዉ። ብሕልፊ ድማ ኣብ ዝተፈላለየ ጽፍሕታት ዘለዉ ምናልባት ንህግደፍ ዝድግፉ ዝመስሉ ግን ብዝተፈላለየ ምኽንያታት ምስኡ ዝጸጋግዑ ግን እቲ ኣተሓሳስብኦም ካብ ናህና እውን ዘይፍለ፣ ካብቲ ደላዊ ለውጢ ዘይፍለ ለውጢ ዝደልዩ ሰባት እውን ኣለዉ ኣብቲ ውሽጢ። ስለዚ ነዚኣቶም ከመይ ጌርካ ናይ ልዝብ ባይታ ክትፈጥረሎም ትኽእል? ገሊኡ እውን ጀንዊንሊ ምናልባት እዚ ህግደፍ እንድሕር ከይዱስ ሃገር ክፋሕፋሕ ክትብል እያ ዝብል ኣረኣእያ ጀንዊን ዝኾነ ናይ ሃገራዊ ስምዒት ዘለዎ ሰብ እውን ክህሉ ይኽእል እዩ። ሕጂ ነዚኦም ከመይ ጌርካ እቲ ውሕስና ናይ ሃገርሲ ኪንዮ ህግደፍ ክውሓስ ከም ዝኽእል ተርእዮ? ሕጂ እቲ ተርእየሉ ጉዳያት ድማ እንታይ እዩ? ኣብ ተግባር እዩ። ኣብ ተግባር ሓደ ከምቲ ዓንተወይን ክንዛረበሉ ዝጸናሕና ሓፈሻዊ ኣሳታፊ ዝኾነ ሃገራዊ ራእይ ክህልወካ ክኽእል ኣሎ። ካልኣይ ኣብ ሕብረት ኣብ ኣሳታፍነት ክትኣምን ክትክእል ኣለካ። እቲ ተጻዋርነት ኣገዳሲ እዩ። እዚ ህግደፍ እዩ ነይሩ፣ እዚ ክስታይ እዩ ነይሩ ኢልካ ናይ ምንጽጻል ክስታያት ክብል ክተርፍ ክኽእል ኣለዎ። ሕጂ እቲ ናይ ሃገራዊ ዘተ ባይታ ንፈጥሮ ከላይ ነቶም ምናልባት ህግደፍ ከም ሰልፊ ኣይመጻካን ይኸውን ከም ፖለቲካዊ ሓይሊ። ምኽንያቱ ከምቲ ዓንተወይ ዝበልክዎ እቲ ኣብ ባይታ ዘሎ ኩነታት ንዕኡ ናብ ልዝብ ክኣቱ ኣይቀስቦን ይኸውን። ግን ዝተፈላለዩ ባእታታት ኣብ ውሽጡ ዘለዉ ውልቀ ሰባት እውን ልዝብ ዝደልዩ ክኾኑ ስለ ዝኽእሉ ነቲ ባይታ ትፈጥሮ ናይ ልዝብ ክፉት ኮይኑ ንዕኦም ብዝተፈላለየ መገዲ ከእንግዶም ሓሳቦም ከፍስሱ እምነት ዘለዎም ጥርጣረታት ኣብ ልዕሊ ደለይቲ ለውጢ ኣፍሲሶም እሞ መልሲ ክረኽብሉ ዝኽእሉ ባይታ ክፍጠር ክኽእል ኣለዎ ዝብል እየ። ሕጂ እቲ ፕሮሰስ ከምኣ እቲ ዳሕራይ ዝመጽእ ድሕሪ ለውጢ ዝመጽእ ድሕሪ ተላዚብካ ተምጽኦ ለውጢ እንድሕር ሃልዩ ድማ ኣብቲ ዝመጽእ ኔጎሴሽን ጥራሕ ዘይኮነ ኣብቲ ዝምስረት ናይ ቅዋም ክምለስ ዝኽእል ጉዳይ እዩ። ብሕልፊ ድማ እታ ዝበልካያ ምክልኻል ሓይልታት ኤርትራ እንታይ እዩ ክኸውን፣ ምስ ህግደፍ ድዩ ክጽጋዕ ወላ ምስ ካልእ፣ እሱ ኣብቲ ኮንስቲቱሽን ዝምለስ ጉዳያት ስለ ዝኾነ ምናልባት እውን ኣብቲ ሕጂ ገዛኢ ሓይሊ ህግደፍ ክኸውን ይኽእል እዩ። እቲ ናይ ምክልኻል ሓይሊ እውን ብኦም ምቋጻጸር ክኸውን ይኽእል እዩ። ግን እቲ ሓይልታት ምክልኻል ነፍሲ ወከፍ ከም ሃገራዊ ይሪኦ ኸውን ነብሱ፣ ብኸምኡ ድማ ክምዕብል ዝተፈላለየ ሜላታት ተጠቒምካ ኣብቲ ዝምስረት ናይ ቅዋማዊ መትከል ክኣምን ክትገብሮ ኣገዳሲ እዩ ኢለ እየ ዝኣምን። ግን ኣብታ መወዳእታ መሊሰ ክጸቕጠላ ዝደሊ ምስቲ ናይ ደቡብ ኣፍሪካ ዘምጻኻዮ ስለ ዘምጻኻዮ ኢለ እየ ዝዛረበሉ ዘለኹ። እቲ ባይታ ፖለቲካዊ ኩነታት ሲ ንህግደፍ ናብ ልዝብ ንኽቐርብ ሲ ፈጢርናዮ ዶ ኣይፈጠርናዮን ዝብል ሕቶ ንሳ ክንምልሳ ክንክእል ኣለና። ክንምልሳ ከለና ድማ ኣብ ተግባር በሃሊ እየ። ሕጂ እንታይ መሲልካ እታ ኩነታት ክትፍጠር ትኽእል ሓፋሽ ህዝቢ ክለዓል ክኽእል ኣለዎ። ክለዓል ክሳተፍ ድማ እንታይ ክትገብሮ ክትክእል ኣለካ? ኣብ ልዝብ ከተምፅኦ ኣለካ። ኣብ ልዝብ መፂኡ ድማ ዓብዪ ሃገራዊ ስእሊ ከሕድርን ክኣምንን ንዕኡ ክቃለሰሉን ክኽእል ኣለዎ በሃሊ እየ። ስለዚ በዚኣ ክምልሰልካ ድል፣ ምናልባት እንድሕር ዘየዕግበኩኻ ኮይና ኣብተን ኣውሒ ክንላዘብ ንኽእል ኢና። የቐንየለይ። ኦኬ፣ ጽቡቕ። ብዝያዳ ነቶም ኣነጺሮም ኣብ መንጎ ስርዓት ህግደፍን እቶም ምስ ህግደፍ ዝደናገጹን ኣነጺርካ ናይ ምርኣዩ ዝገለጽካዮ ጽቡቕ እዩ። ጎሲኻዮ ዘይምሕላፍ ነዞም ከምዚ ዝኣመሰለ ሕቶ ክመጽእ ከሎ፣ ስለምንታይ እቲ ልዝብን እቲ ልዝብ ከኣ ኣብ ፍልጠት ዝተመርኮሰ ክኸውን ስለ ዘለዎ፣ እቲ ፍልጠት ነቲ ዝሓተተ ምስ ትምልሰሉ ጥራይ እዩ ክከናወን ዝኽእል። ኦኬ፣ ኣነ እቲ ሕቶይ እንታይ እዩ? ኣብቲ ናይ ፖለቲካዊ ውድባትሲ ኣብዚ እዋን እዚ ከም ፖለቲካውን ውድባት ክገብርኦ ዝኽእላ ወይም ክዋሳኣሉ ዝኽእላ ብጣዕሚ ጸቢብ እዩ። ምኽንያቱ ናይ ፖለቲካዊ ስራሕ ፖለቲካዊ ቦታ ንምሓዝ ስለ ዝኾነ ኣብቲ ድሕሪ ስርዓተ ኢሳያስ ወዲቑ፣ ድሕሪ እቲ ናይ ምስግጋር ግዜ ቅዋም ምስ መጸ ብቅዋማዊ መልክዕ ሽዑ እየን ክዋስኣ ብግቡእ ዝኽእላ። ስለዚ ሕጂ እዚ ክገብርኦ ዝኽእላ ጽብብ ዝበለ እዩ ዝብል ብዙሕ እዩ ዝዝረብ። ኩሎም እቶም ዝጠቐስካዮም ክቡር ሓው፣ ካብቶም ሲቪካውያን ማሕበራት፣ በርጌሳውያን ማሕበራት፣ ትካላውያን ማሕበራት፣ ትካላዊ ስራሕ ዝገብሩ ሰብ ወነንቲ ማለት እዩ፣ ክኢላታት፣ ሃይማኖታት፣ ኩሎም እዚኣቶም ንመሰል እዮም ዝቃለሱ። መሰል እዮም ዝቃለሱ፣ ኣብ መሰል ተመርኮሰ እዩ። እቶም ፖለቲካ ውድባት እውን መሰል ናይ ዴሞክራሲ እየን። ሕጂ ኩሎም ማዕረ እዮም። እቲ ሕጋውያን ዝገብሮም ኣብቲ ሕጊ ምስ በጻሕና ኢና። ስለምንታይ እዛ ናይ ፖለቲካ ውድባት ሲ ብፍልይ ዝበለ ዓይነት ገይና ጸቢብ እዩ ናቶም ከምዚ እዩ ዝበሃል? መን እዩ ገፊሕ ዝገብሮ ነቶም ካልኦት ከ? ኣነ እንታይ እየ ዝብል፣ ከምታ ዝበልካያ ንስኻ ዓባይ ዳዕሮ፣ እታ ዳዕሮ ጨላፍ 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 እናሓዘት ጽላል ትገብር፣ ንኹሉ ህዝቢ ኤርትራ ክጥርንፍ ዝኽእል ኣብቲ ዴሞክራሲያዊ ባይታ ክቃለሰሉ ዝኽእል ባይታ ናብኡ ንምኻድ ኩሎም ገግዲኦም ክገብሩ ኣለዎም። ብምክብባር ኣብ ዘተ ዝተመርኮሰ ክኸውን ኣለዎ ዝብል እምነት እዩ ዘለኒ። እሞ እዛ ናይ ፖለቲካዊ ክስታይ ዝበልካያ ኣብቲ ናትካ ኣዘራርባሲ ብኸመይ ኢኻ ከምኡ ትብል? ከምኡ ምባል ነቲ ንገብሮ ዘለና ቃልስስ ክጎድኦ ዶ ኣይክእልን ኣይትብል ክቡር ሓው ኣዳነ? የቐንየለይ። ንሓና ንብለ። ኦኬ፣ ኤነርጂያ፣ እታ ሕቶሲ እንታይ እያ? ኣይተረድአትንን ይብለካ ኣሎ። ደጊምካ እታ ሕቶ ክስታይ ግበራ። ስማዕ ኣለኹ ድየ? ሓቀይ ያፌት፣ እታ ሕቶ እንታይ እያ? ደጊምካ ክስታይ ግበራ ይብለካ ኣሎ። የሕጽር ኣቢልካ ደጊምካ ብንጹር ግበራ እታ ሕቶ። ኦኬ፣ ንኣዳነ እኳ ጠፊእዎ ክብል ኣይክእልን እየ። ናይ ፖለቲካዊ ውድባት ሲ ኣብዚ እዋን እዚ ባዕሉ ዝብል ቃላት እያ እዚኣ። ኣብዚ እዋን እዚ ጸቢብ ዝኾነ እዩ እቲ ናተን ምውሳእ ኢሉ። ኣነ ኸኣ ንኹሉ እዩ ማዕረ እየ ዝብል ዘለኹ። ሕጂ እተን ፖለቲካዊ ውድባት ንስልጣን ኣይኮነን ዝብላ ዘለዋ። ኩሉ ሳዕ ግን ኣብ ዝኾነ ይኹን ቃልሲ፣ ኣብ ዝኾነ ይኹን ቃልሲ ኩለን እተን ዝጸውዐን ኩለን ንሳተን እውን ፈልሲ ናይ ዴሞክራሲ ኮይነን ሕጂ በቲ ንሳተን ዝደልዮ እየን ዝቆማ ዘለዋ? ስለምንታይ እያ እየ ዝብል ዘለኹ ሕጂ። ስለምንታይ እያ? እዚኣ እኮ እያ ትሓቶ። ስለምንታይ እየን ነቲ ፖለቲካዊ ውድባት ክኸውን ከሎስ ጸቢብ እዩ፣ ሕጂ ግዜአን ኣይኮነን፣ ከምዚ ዝኣመሰለ ቃላት ዝጥቀም? ኦኬ፣ ጎ ኦን። እወ፣ እታ ሕቶ ከም ተረዳእኽዋ እንተኾይና፣ ፖለቲካዊ ሰልፍታት ሲ ክምስረታ ከለዋ ሲ ንናተን ፖለቲካዊ ዕላማ ንኽተግብራ እዩ። ሕጂ ስለ ዝኾነ፣ ስለምንታይን ጸበብቲ ወይ ገፋሕቲ ክበሃላ ዝኽእላ እያ እታ ዘረባ መስለኒ። እስከ ሓደ ሓደ በለኒ ኤነርጂ ወይ ተተጋጌ። ዮ፣ ሓደ ሓደ እዩ። ኢሉ ዶ? የለን መስለኒ። ይመሳሰል። ይመሳሰል ኢሉ ኣሎ። ሕራይ፣ ግርም። እቲ ዝተፈላለየ ፖለቲካዊ ሓይልታት ክምስረት ከሎ ሓደ ርእስቲ ሒዙ እዩ ወይ ሓደ ሽግር ንኽፈትሕ ኢሉ ወይ ንዕኡ ኣብ ፖለቲካዊ ኣጀንዳ ንኸእቱ ኢሉ እዩ ዝምስረት። ኣብ ፖለቲካዊ ኣጀንዳ ድማ እንድሕር ክኢሉ ድማ ኣብ ስልጣን ደይቡ ነቲ ዘምፅኦ ፖለቲካዊ ኣጀንዳ ኣብ ተግባር ክውዕል ወይ ነቲ ንሱ ዲፋይን ዝገበረሉ ሽግር ድማ ንዕኡ ንኽፈትሕ ኢሉ እዩ ዝብል። ሕጂ እቲ ሃገራዊ፣ እቲ ኣጀንዳ፣ ፖለቲካዊ ኣጀንዳ መብዛሕትኡ እዋን እንድሕር ከም ፖለቲካዊ ክስታይ ኮይኑ ኣብ ሓደ ሃገራዊ ባይታ እዩ ክፍታሕን ወይ ከም ኣጀንዳ እውን ክቐውም ዝኽእል። ሕጂ ኣብዚ ሎሚ እዋን እንታይ ንብል ኣለና? ጸቢብን ገፊሕን ዝበሃል ኣጀንዳ የለን። እንታይ ደኣሉ እቲ ሽግር ተለልዩ ኣሎ ብዝተፈላለየ መንገድታት። እንድሕር ናይ ቀቢላ ሽግር ኮይኑ ብዝተፈላለየ መገድታት የልዕልዎ። ሕጂ ምናልባት ኣብቲ ምስቲ ሃገራዊ ኢና ንብሉ ክመጣጠን ከሎ ምናልባት ጸቢብ ኮይኑ ይረአ ኸውን። ግን እታ ፖለቲካዊ ሰልፊ ኣብኣ ዝኣመነት፣ ንዕኡ ነቲ ሽግር እቲ ክፍትሓላ ኣብ ኣጀንዳ ዘቕረበት ገፊሕ እዩ ንዕኦም። ሕጂ ከም ዲሞክራሲያውያን መጠን ነዚ ጸቢብ እዩ ኢልካ ክትውግኖ ጽቡቕ ኣይኮነን። ንገዛእ ርእሱ ነቲ ዕላማኻ ከም ዲሞክራሲያዊ መጠን እውን ስለ ዝግህስ ትግህሶ ኣለኻ ማለት እዩ። ሕጂ እንታይ ግን ኣብዚ ዘለናዮ ኩነታት ዝኾነ ፖለቲካዊ ኣጀንዳ እንትርፎ ጥራሕ ሃገራዊ፣ ካብ ሃገራዊ ትሕቲ ሃገራዊ ዝኾነ ኣጀንዳ እንድሕር ሃልዩ ሲ ኣብዚ ዘለናዮ ኩነታት ሲ ክትግበር ወይ ከም ኣጀንዳ ክቐርብ ሲ ይኽእል ዶ? ኣብ ርእሲ ከላይ ኣጀንዳ ቀሪቡ ሲ መልሲ ክርከበሉ ዶ ክኽእል ዝብል ሕቶ እየ፣ ከምቲ ዓንተወይ ዝበልናዮ። እዚ ክኸውን ዝኽእል ግን ኣብታ ሃገራዊ ሰፊሕ ኣሳታፍን ምስ ዝምስረት ጥራሕ ኢና ክንገብሮ ንኽእል ወይ እቲ ኣጀንዳ ክቐርብ ዝኽእል። ስለዚ እንታይ ኢና ንብል ዘለና? ነዚ ግን ኣብ ፖለቲካዊ ኣጀንዳ ክመጽእ እቶም ትደልዮም ኣብቲ ዝተፈላለየ ኣጀንዳ ሒዞም ዝቐርቡ ዘለዉ ባእታታት ንዕኦም ንኸሳትፍ ዝኽእል ሓደ ሓፈሻዊ ሃገራዊ ስእሊ ወይ ራእይ ሂብካ ኣብኡ ንኽሳተፉ እሞ እዚ ክሳተፉ ከለዉ ድማ ነቲ ናቶም ኣጀንዳ ክርስዕዎ ዘይኮነሲ ከወንዝፍዎ፣ ዳሕራይ ነቲ ኩነታት ምስ ተፈጥረ፣ እቲ ኮንቴክስት ምስ ቀረበ ኣብኡ ንኸፍስስዎ እንተኽኢሎም ድማ ኣብ ስልጣን ድሕር ደይቦም ድማ ንዕኡ ንኸተግብሩ ብኮንስቲቱሽናል ወይ ብቅዋማዊ መገዲ ከተግብርዎ ክኽእሉ ክቃለሱ ባይታ ምፍጣር ማለት እዩ። እዚ ንዛረበሉ ዘለና ተስፋ ገብር ቁሩብ መሊሰላ። እታ ሕቶ ጽቡቅ ገይረ ኣይተረዳእኽዋን፣ ግን ከም ተረዳእኒ ገይረ መሊሰ ኣለኹ። ኣብ ተናውሐ ክንላዘብ እውን ቁሩብ እየ። የቐንየለይ። ኦኬ፣ ኦኬ። ጽናሕ ጆኬር፣ ምልክት ሂበ ነይረ። ጆኬር፣ ኢድካ ወይ ጣብል፣ ይቕረታ፣ ይቕረታ ሓቢረ ነይረ። ፌቨና ንዓይ ትህበኒ መሲልኒ እዩ። ጆኬር፣ ኢድካ ወይ ጣብል እሞ ኣነ ንእሽተይ ክውግን ደሊ ኣለኹ። ኦራይት፣ ጉድ። ብድሕረይ ንጆኬር እየ ዝህቦ፣ መስርዕ ክንቅጽል ኢና። ሓንቲ ኣብዚኣ ኣሕዋት፣ ምናልባት ምስቲ ግዜ ኣብ ሓደ ሰብሲ ክልተ ሰለስተ ስለ ዝሓትት ዘሎ፣ ግዜ ስለ ዝኸይድ ዘሎ፣ መታን ንኹሉ ክባጻሕ እንታይ ንግበር? ኣነ ባዕለይ ናይ ግዜ ምምዳብ ኣነ ኣለኹ። ሶ እቶም ካልኦት ሕቶ ገለ ትብሉ ዘለኹም ግደፍዎ፣ እቲ ከምኡ ምጽሓፍ። ኣብ ግዜ 3 ደቂቕ ሓንቲ ሕቶ ከም መእተዊ ዕድል ንህቦ ኣለና። ምኽንያቱ ሕቶ ጥራይ ከይኣቱ ማለት፣ ከምኡ ስለ ዘይለመድና ማለት እዩ። ስለዚ እታ 3 ደቂቕ ማለት ሰለስተ ሕቶ ማለት ኣይኮነት። ክሳብ 3 ደቂቕ ኣላትካ እሞ ርእይቶ ሓሳብ ህብ ኣቢልካ ሕቶ ማለት እያ። ናይ ግዜ ድማ ኣነ ኣለኹ። ስለዚ ቀልጢፍና ድማ ናብቲ እቶም ካልኦት ድማ ዕድል ክረኽቡ ንኽሓቱን ክምለሰሎም። ምኽንያቱ ሓደ ሰብ ሰለስተ እንድሕሪ ሓቲቱ እቲ ዝምለስ ግዜ፣ ወይ ድማ ኣብ 2 ደቂቕ ክነብላ ማለት ደሓን፣ ንግዚኡ 3 ደቂቕ እንተንዊሕኹሞ ማለት እዩ። ኣነ ኣለኹ ባዕለይ እየ ዝሪኦ ዘለኹ ግዜ። ስለዚ ጆኬር፣ እታ ከም መእተዊ ግድነት 3 ደቂቕ ኣይትብልዕዋ። ሓንቲ ሕቶ ግን መእተዊ እንድሕሪ ክትህቡላ ዘለኹም ነታ ሕቶኹም ኣብ መደምደምታ ሕቶ ትብልዋ ማለት እዩ። ኣነ ናይ ግዜ ግን ኣለኒ ማለት እዩ። ጋሻና ድማ ብኣ መንጽር ቀልጢፉ መታን ክምልስ ነቶም ካልኦት ክንበጽሕ። ደሓር ግዜ እንተረኺብና ኣብ ርእይቶታት ከነብል ኢና። ደሓር እቲ ርእይቶ ክትህቡ እትደልዩ ተዳሊኹም ትጸንሑ ማለት እዩ። ንዓኹም ዕድል ክንበኩም ኢና። ሕራይ፣ ምስ ሙሉእ ይቕሬታ ባዕለይ ግዜ ርኢ ስለ ዘለኹ፣ በጃኹም እቶም ተዛረብኩም ወይ ትዛረቡ ነቲ ጋሻ ኣይትጽሓፉሉ። እዚኣ ቅብልቲ ኣይኮነትን ኣብዛ ገዛ። ኣይትጽሓፉሉ። ሓቲትኩም የስ ኦር ኖ ተወዲኣ። ጆኬር ማይክሮፎን ንዓኻ ሓወይ። ኦኬ፣ የቐንየልና ዶክተር ኣዳነ፣ ብዘይ መጠን ነቲ ትህበና ዘለኻ መብርሂ ወይ ከዓ መልሲ ዝምስገን እዩ ወይ የቐንየልናኻ። ኣነ ሓደ ኣብቲ ክትብሎ ዝጸናሕካ ዘይምትእምማን ኣሎ። ናይ ስነ ኣእምሮ ዶ ገለ ዝበሃል ኩሉ እዚ ጽልኣት ሓድሕድ ብዘይ መጠን ኣሎ። እዚ ምናልባት ካብ ምንታይ መጺኡ ዝብል ርእይቶ ኣድላይነት ኣለዎ። እቲ ናተይ ከም ቀዳማይ ገይረ ከም ሕቶ ዝወስዶ ግን ፖለቲካ ውድባት ቅድሚ ቅዋም ክፍጠራ ክእላ ዶ? ቅድሚ ቅዋም ከ እንተ ኸኣ ክፍጠራ ኮይነን ወይ ከዓ ሓድነት ነዚ ዝብሎ ዘለኻ ጉዳያት ክኸይድ እንከሎ ኣብ ውሽጢ ሃገር ዘሎ ኣገባብ ወይ ከዓ እምነት ናይ ቃልስን ኣብ ደገ ዘሎን ክወሃሃድ ወብሓባር ናይ ክሰርሕ ዝኽእል ባህርያት ኣለዎ ዶ ዝብል እዩ ናተይ። ሕጂ ክልተ ገይረን ኣለኹ። ሓንቲ ፖለቲካዊ ውድባት ቅድሚ ቅዋም ክህልዋ ክእላ ድየነ ሓደ እዩ። ንኣብነት ኢሳያስ ክመጽእ እንከሎ ካብ ደገ ሒዝዋ መጺኡ እዩ እዛ ሎሚ ትጭፍልቐና ዘላ። ሕጂ ኸ ከምኡ ዝመሳሰለ ድየን ክንገብር ዘሎና ወይስ ቅዋም መጀመርያ በድሕሪ ቅዋም ብቅዋማዊ እየን እተን ድሕሪ ቅዋም መቆሚ ናይ ፖለቲካ ውድባት ምስ ቆመ እየን ክቆማ ዘለወን ወላስ ቅድሚኡ እየን ንሰን እየን ዘቆምኦ ዝብል እቲ ሕቶ ናተይ። ሚክሮፎን ሓዲጋ ኣለኹ። ክልተ ድዩ ኢሉ? ሓደ። ኣይሰማዕኹዎን። ጆኬር ክልተ ዲኻ ሓቲትካ ሓንቲ? ሓንቲ። ሓንቲ እየ ሰሚዐ። ፖለቲካዊ ውድባት ቅድሚ ቅዋም ሓንቲ እየ ሓቲቱ። ክህልዋ ሓንቲ። ሕራይ። ግርም። ሂብክኒ ዶ ኣለኹ ባይታ? ያ፣ ያ። ሕራይ። የቐንየለይ ጆኬር። ምናልባት እቲ መብዛሕትኡ እዋን ክዝረብ ዝኽእል ሲ፣ እቲ ቅዋም ክህሉ ኣሎ፣ ድሕሪኡ እየን ሰልፍታት ክምስረታ ዝኽእላ ዝብል ኣረኣእያ ክህሉ ይኽእል እዩ። ግን እቲ ሪያሊቲ ኣብ ብዙሕ ሃገራት ከምኡ ከይከውን ይኽእል እዩ። ምኽንያቱ እቲ ዝምዕብል ፖለቲካዊ ኩነታት ናይቲ ሃገር ወይ ናይቲ ህዝቢ ንዝተፈላለዩ ባእታታት ብዝተፈላለየ መገዲ ስለ ዝፀልዎ፣ ብኡ መሰረት ድማ ዝተፈላለዩ እቶም ባእታታት ንገዛእ ርእሶም ዝተፈላለየ ኣጀንዳ ሒዞም ንዕኡ ንኽምልሱ ወይ ንዕኡ ኣብ ኣጀንዳ ንኸቕርቡ ዝተፈላለዩ ውድባት ክምስርቱ ይኽእሉ እዮም ቅድሚ እቲ ቅዋም። ቆልዑት ይርብሹ ኣለዉ። ሬታ ሕጂ ክብሉ፣ ሕጂ ናህና ኩነታት ከመይ እዩ እንድሕር ኢልና፣ ዝተፈላለዩ ባእታታት ናይ ሕብረተሰብና፣ እቲ ኩነታት፣ ብተፈጢሩ ዘሎ ኩነታት ካብ መሰረቱ እውን ብግዜ ቃልሲ ዝተፈላለየ መገዲ ስለ ዝጸለወ፣ ሕጂ ዝተፈላለዩ ሕብረተሰባት ናህና ዝተፈላለያ ፖለቲካዊ ሰልፍታት ከቑሙ ክኢሎም ኣለዉ። ሕጂ እዚ እቲ ሪያሊቲ፣ እቲ ሪያሊቲ ንሱ እዩ። ስለ ዝኾነ ድማ እዘን ፖለቲካዊ ሰልፍታት ሕጂ ክትምስረታ ብልክንን ሕጂ ክትነጥፋ ብልክንን ኢልካ ክንውግደን ኣይንኽእልን ኢና። ንቅዋም ተጸበያ ክትብለን ኣይትኽእልን ኢኻ። ግን እተን ንሰን ዘምጽኦ ሕቶታት፣ ሕቶ መሰል ደቂ ሰባት ወይ መሰል ናይ ሕብረተሰብ ስለ ዝኾነ፣ ንዕኡ ክምለስ ዝኽእል ኣብ ሓደ ቅዋማዊ ፖለቲካዊ ስርዓት ስለ ዝኾነ፣ ንዕኡ ናብ ምምጻእ፣ ኣብ ሓባር ንኽቃለሳ ባይታ ክፍጠረለን ኣለዎ በሃሊ እየ። ሕጂ ሽዑ በብቲ ዘለወን ኣጀንዳ ኣብቲ ቅዋማዊ መንግስቲ ምስ ተመስረተ፣ ኣብኡ በብቲ ዘለወን ኣጀንዳ ክነጥፋ ከም ፖለቲካዊ ሰልፊ ወይ ምስ ተመለሰለን እውን ከም ፖለቲካዊ ሰልፍታት እውን ዘኽትማሉ እዋናት እውን ክህሉ ይኽእል እዩ። ስለዚ ከምዚኣ ክብል ምልሳ። ግርም፣ ዶክተር፣ ኣብ ገለ ኣብቲ መጀመርታ እንዳገለጽካ ከለኻ፣ እዚ ናይ ፕሪቶርያን ብኡ ኣቢሉ ብፍራንክፈርት ኣቢሉ ንቦሎኛ ዝኸደ እማመታት ስኒ፣ ሓድሽ ቅዲ ሓሳብ ዋላ ፓራዳይም ሺፍት እዩ ኢልካ ገሊጽካ ነርካ። ኣነ ንሰለስቲኡ ተኸታቲለዮ ነይረ ዶክተር፣ ሓድሽ ኣይኮነን፣ ብድፍረት ክብለካ ይደሊ። ምኽንያቱ ኣብ 2005 ብፕሮፌሰር መድሃኔ ተስፋጽዮን ዝምራሕ ሓደ ኮሚቴ ነይሩ፣ ብዛዕባ ናሽናል ሪኮንሲሌሽን ኣብ ዲያስፖራ ብሓፈሻ፣ ብፍላይ ከኣ ኣብዚ ተቃውሞ ሓደ ኮይኖም ንክቃለሱ ዕርቂ ክግበር ዝብል ክስታይ እዩ። ልክዕ ከምዚ ቅድታት ትዛረብሉ ዘለኹም እዩ። ስለዚ ሓድሽ ነገር ኣይኮነን፣ እዚኣ ከረጋግጸልካ። ግን እቲ መሰረታዊ ሕቶይ እንታይ እዩ? ሃገራዊ ዘተ፣ ናሽናል ዳያሎግ ኢና ንብል ዘለና። ሃገራዊ ዕርቂ፣ ናሽናል ሪኮንሲሌሽን ኢና ንብል ዘለና። ኣብቲ ፖለቲካል ተርሚኖሎጂ ምእንቲ ካየጋጨወና፣ ዳያሎግስ ክካየድ ይኽእል እዩ። ኣብ ደገ ይኹን ኣብ ውሽጢ ይኹን ብዝተፈላለየ መገዲ፣ ኣብ ህዝቢ ይኹን ኣብ ፖለቲካል ሙቭመንት ክካየድ ይኽእል እዩ። ሪኮንሲሌሽን ግን ክካየድ ዝኽእል ኣይመስለንን ዶክተር። ምኽንያቱ ናሽናል ሪኮንሲሌሽን ክካየድ ድሕር ኮይኑ ፕሪኮንዲሽን ኣሎ፣ መሰጋገሪ ሕጊ ክህሉ ኣለዎ። መጀመርታ ካብ ዲክታቶር ንዲሞክራሲ ወይ ካብ ሕጊ ኣልቦ ናብ ግዝኣት ሕጊ ዘሰጋግረካ መሰጋገሪ ሕጊ ሓደ ፕሪኮንዲሽን እዩ። ኣብ ዲያስፖራ ከዓ ነዚ ሕጊ እዚ ክንገብሮ ኣይንኽእልን ኢና። ምክንያቱ ናሽናል ሪኮንሲሌሽን ክንብል ከለና ስኒ ሪሃቢሊቴሽን ናይቲ ሶሳይቲ ኣብ ኩሉ መዳዩ ዝፍትሽ ነገር እዩ። ንዝሓለፈ ድዩ፣ ንህልው ድዩ፣ ንመጻኢ ብሊነር ታይም ዓቂኑ እውን ንመጻኢ፣ ከምዚ ዝበልካ ሓደ ሃገራዊ ራእይ ነጥርየሉ ባይታታት ዝፈጥር ነገር እዩ። ስለዚ እንታይ ክብል ደልየ፣ ኣብዚ ሓደ ሓድሽ ነገር የለን። ኣብዚ ፖለቲካል ላንድስኬፕ ናይ ኤሪትራ ሓድሽ ቲዮሪ የለን። እዚኣ ከረጋግጸልካ። ካልኣይ ግን ናሽናል ዳያሎግ ዲና ከነካይድ ንኽእል ኣብዚ ዲያስፖራ ወይስ ናሽናል ሪኮንሲሌሽን? ማይክ ንዓኻ። ኦኬ፣ ጎ ኦን። ኦኬ። ያፌት፣ ብጣዕሚ የቐንየለይ። ብዝኾነ እንድሓይ እንታይ ክበሃል ይከኣል፣ ኣብ ትሕቲ ፀሓይ ሲ ሓድሽ ነገር የለን እንድዩ ዝበሃል። ግን እቲ ሓድሽ ዝኸውን እቲ ናቱ ዳይናሚክስ እዩ። እቲ ናቱ ዳይናሚክስ እንታይ እዩ? 2005 ተጀሚሩ ክኸውን ይኽእል፣ ተጀሚሩ ትብለኒ ኣለኻ፣ ተጀሚሩ ነይሩ እውን እዩ። እቲ ዳይናሚክሱ ኣበይ በፂሑ ኢልና ክንሓትት ንኽእል። ብዛዕባኡ ዝፈልጦ ሓበሬታ የብለይን። ብሕጂ እውን፣ ሕጂ እውን ኣብ ዝተፈላለየ ቦታታት ዘለዉ ኤርትራውያን ዝተፈላለየ ተበግሶታት ይወስዱ ኣለዉ። ሕጂ እቲ ሓድሽ ዝብሎ ዘለኹ ሓድሽ ኮይኑ ይኮነን ከም ሓሳብን ከም ኣከያይዳን፣ ግን እቲ ሒዝዎ ዘሎ ዳይናሚክስ ንሱ ንገዛእ ርእሱ ሓድሽ እዩ ዝብል ኣረኣእያ ኣለኒ። ስለዚ ኣብ ትሕቲ ፀሓይ ብመሰረቱ ሓድሽ ዝብልዎ ነገር የለን። ኣብኣ ምሳኻ ሰማማዕ። የቐንየለይ። ኣብታ ካልኣይቲ ሕቶኻ፣ ሃገራዊ ዘተ ክካየድ ይኽእል እዩ፣ ሃገራዊ ዕርቂ ግን ክካየድ ኣይክእልን እዩ። ምኽንያቱ ንዕኡ ዘድሊ ባይታ ክንፀፍ ክኽእል ኣሎ። እሱ ከላይ ኣብ ሃገራዊ ሕግታት ተመርኮሰ ክኸውን ኣለዎ ዝብል እዩ። ኣብኡ ፅቡቕ ኣለኻ፣ እቲ ትዛረቦ ዘለኻ ልክዕ እዩ። ግን በቲ ሓደ ወገን እንድሕር ርኢና፣ ሃገራት ከምኡ እዩ። ድሕሪ እቲ ጎንፂ ምስ ተወድአ፣ ኣብ ሓደ ስምምዕ ምስ ተፈጥረ፣ ናይ መሰጋገሪ መንግስቲ ምስ ተፈጥረ፣ ቅዋማዊ መንግስቲ ምስ ገበሩ፣ ድሕሪኡ እቲ ቅዋማዊ መንግስቲ ዝወስዶ ስጉምትታት ናይ ሃገራዊ ዕርቂ ኢሉ ይፈጥሮ። ኣብ ብዙሕ ሃገራት ከምኡ እዩ። ግን እቲ ኩነታት እቲ ኣብ ሃገርና ኣይተፈጥረን። ግን ከም ንሪኦ ዘለና ንዕኡ ክንፅበ ዲና? ሕጂ እቲ ዕርቅን ዘተን ኣብ ተፈላለየ ፅፍሒ ሕብረተሰብ ክካየድ ይኽእል። ሓደ ከምዚ ዝበልካዮ ልክዕ ኣለኻ፣ ኣብ ሃገራዊ ደረጃ ሃገራዊ ዕማም ዘለዎ ብመንግስቲ ዝካየድ ሃገራዊ ዕርቂ ክካየድ ይኽእል እዩ። ከምኡ እውን ኣብ ብዙሕ ሃገራት ተኻይዱ እዩ። ግን ኣብ ካልእ ሌቨል እውን፣ ኣብቲ ናይ ሶሳይታል ኮሚኒቲ ሌቨል እውን፣ ሃገራዊ እኮ ክትብሎ ኣሸጋሪ እዩ፣ ግን ምስ ሃገራውነት ኤርትራውያን ዝካየድ ናይ ዘተን ዕርቅን ክህሉ ይኽእል። እዚ ዘተን ዕርቅን ኣድላይነት ዝገብሮ ነቲ ክመጽእ ንጽበዮ ዘለና ኣብ ዲሞክራሲያዊ መንግስቲ ክካየድ ዝኽእል ሃገራዊ ዕርቂ ባይታ ከንጽፍ ይኽእል። ካብኡ ሓሊፉ ድማ እንታይ ክገብር ይኽእል? እዚ ሃገራዊ ዕርቂ ነቲ ህዝቢ ኣብቲ ዝካየድ ናይ ለውጢ ስርሒት ሙሉእ ብሙሉእ ክሳተፍ ባይታ ዝፈጥር ወይ ዘተባብዕ ክኸውን ይኽእል እዩ። ሳልሳይ፣ ከምታ ዝበልኩዋ ድማ፣ በዚ ዓይነት ልዝብ እዚ ኣብ ሓደ ናይ ሃገራዊ ራእይ ዝተመርኮሰ ዕርቂ ዘለዎ ሃዋህው ክፍጠር ስለ ዝኽእል፣ ንዕኡ ዝዓለመ ዘተታትሲ ኣብዚ ዘዘለናዮ ኩነታት ወይ ባይታታት፣ ከባብታት ኤርትራውያን ክንላዘብ ኣገዳሲ ባህሊ እዩ። ስለዚ እቲ ክንበጽሖ ንደሊ ዘለና ዕላማ ሃገራዊ ዕርቂ ክካየድ ኣብ ሃገራዊ ዲሞክራሲያዊ መንግስቲ ዝተመስረተሉ ኩነታት ክንበጽሕሲ፣ ሕጂ እውን ካብ ሕጂ ጀሚርና ኣብ ነፍሲ ወከፍ ኤርትራዊ ናይ ዕርቅን ልዝብን ስርሒት ከነካይድ ኣገዳሲ። እታ ርእስቲ ናይ ሎማዓንቲ ሃገራዊ ዘተን ዕርቅን ከም መሰረትን ከም ዕላማን ናይ ዝነካይዶ ዘለና ቃልሲ ትብል ዘላ። የቐንየለይ። ሄሎ፣ ከመይ ኣምሲኹም? ከመይ ቀኒኹም? ኩሉ ብርሃን ካብ ደቡብ ኣፍሪቃ እየ። ኣይ ቲንክ ሰላም ትህልዉ ደለኒ ትምኒት ገልጸልኩም። ብጣዕሚ ደስ ደብል ሩም እዩ። ኤኒወይ፣ ኣነ ሕቶ ኣይኮነን ደለኒ፣ ቁሩብ ኣብታ ዓንተወይሲ ሓደ ሓታታይ ክሓትት ከሎስ ከመይ ጌርካ ዕርቂ ምስ ህግደፍ ክኸውን ይኽእል ድብል ነይሩ። ሕጂ እዚ ናይ ዕርቂ፣ እዚ ናይ ዳያሎግ ንብሎ ዘለና ሲ ብመንጽር ህግደፍ ጥራይ ክንሪኦ የብልናን። ዝተፈላለየ ለበል ኣለዎ። ኢንፋክት እቲ ናይ ምስ ህግደፍ ወይ ምስ መንግስቲ ኤርትራ ዝግበር ዕርቂ፣ እቲ ንሕና በርቲዕና እቶም ንቃለስ ዘለና፣ ንፍትሕን ዲሞክራስን ንቃለስ ዘለና ወይ ዲሞክራሲያውያን ባእታታት በርቲዕና ፕሬሸር ምስ ፈጠርናዮ ጥራይ እዩ ዝመጽእ። ፕሬሸር እንድሕር ፈጢርና ነቲ ዕርቂ ኣብ ዕርቂ ክነምጽኦ እንተ ደኣ ክኢልና፣ ሓደ ካብቲ ቴክኒክ ክኸውን ይኽእል እዩ። እናበርታዕና ክንከይድ ከለና እሱ ናብ እታ ጠረጴዛ እያ ተዋጽኣኒ ወይ እታ ዳያሎግ እያ፣ እታ ሪኮንሲሌሽን እያ ተዋጽኣኒ እንድሕር ኢሉ ኣብኣ ኢና ክንመጽእ ማለት እዩ። ስለዚ የብላን፣ ንሕና እውን ከይገበርና ግን እዛ ዘለናያ ኩነታት ከምጽኣ ኣይኽእልን እዩ። እቲ ኩሉ ቃልሲ ንምንታይ ኩሉ ግዜ ክንሓትት ከለና እቲ ቃልስና እንታይ ኮይኑ እዩ ንቕድሚት ዘይስጉም ዘሎ? ኩልና ኡይ ንብል ኣለና ኩልና። ይኹን እውን ሕሉፍ ናይ ጀብሃ ሻዕብያ ነገራት ግን ነቲ ቃልሲ ንቕድሚት ክስጉም ዘየኽእልዎ ኣለዉ። ሕጂ እቲ ዕርቅን ልዝብን ክበሃል ከሎ ኣብቲ ዝለዓለ በቲ ዝለዓለ ዘይኮንና ክንሪኦ ዘለና ንሕና እዞም ኣብዛ ሩም ዘለና ንባዕልና። ስማዕ። ይዛረብ ነይሩ። ቀንዴል። ጽንሑኒ ሓንሳብ ሓንሳብ። ፌቨና፣ ነቲ ናይ ቀንደል ይሰምዖና ኣለኺ ዶ? ሓንሳብ ሓንሳብ ጽንሓኒ፣ ይቕሬታ። እቲ ጋሻ ኣለኺ ዶ ፌቨና? ሄሎ፣ ትሰምዑኒ ኣለኹም? እስከ ሓደ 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 ግበሩለይ፣ ትሰምዑኒ ተሊኹም። ኦኬ፣ እንታይ ክብል ደልየ፣ ዳርጋ ወዲኤያ እንዴታ ሓሳበይ። እቲ ሕጂ ብዝተፈላለየ ጽፍሒ ክንሪኦ ኣለና። ሶሪ፣ ማይክ ፍሪ፣ ወዲኤ እቲ ሓሳበይ፣ ድሮፕ ገይረ ጸኒሐ፣ ሶሪ። የቐንየለይ። ኦኬ፣ ኦኬ። ኮሚኒኬሽን ቀጽሊ ቅድሚ ሓይሊ ሃገር። ያዕቆብ ነይሩ። ወፓል ሕማቕ ኣሎ ፌቨና ደሓን፣ ሓብረኒ፣ እሱ እውን ኣበሎ ያዕቆብ፣ ያዕቆብ 8። ደረጃ ተቢልና ምርጫ የብልናን፣ ግን ደሓን፣ ያዕቆብ፣ ናባኻ ሕራይ፣ ኣብ ትሕቲ 3 ደቂቕ። ኦኬ፣ ታንክ ዩ። እስማዕ ኣለኹ ዶ? እስማዕ ኣለኹ? እስከዛ፣ ኦኬ፣ ታንክ ዩ። የቐንየልና ዶክተር ስለቲ ትምህርቲ። ሰላም ከዓ ኩልኹም። ናተይ ሕቶ እንታይ እዩ? ኣንተወይ ዶክተር እንታይ ኢልካ ነርካ? እቶም መራሕትን ክኢላታትን ሲ፣ ንሳቶም ተራ ክፃወቱ፣ ተርኦም ክፃወቱ ክኽእሉ ኣለዎም ኢልካ ነርካ እሞ፣ ናተይ ሕቶ ሕጂ ከምኡ ኮይኑ ኣይርድኣንን። ማለት ሲ እቶም መራሕቲ ካብቶም ካልኦት መራሕቲ ዝፍለዩ ኮይኑ ኣይስምዓንን። ሕጂ፣ ዋላ ኣብቲ ስርዓት ዘለዉ መራሕቲ ተሪኢናዮም ሲ ሕማቓት እዮም ኢልካ ክትዛረብ ተኽእሎ ዘሎ ኣይመስለንን። ብዝኾነ ግን፣ እዞም መራሕቲ እዚኦም ብኸመይ ኢና ክንረኽቦም ንኽእል? እንድሕሪ ናይ ብሓቂ እቲ ጸገም ዘሎ ኣብ ኣብቲ ፖለቲካ ናይ ኤርትራ ናይ መራሕቲ ጸገም እንድሕሪ ኮይኑ። ስካይፕ እስኪ ግበር። ኦኬ፣ ሰላም ሰላም። እሞ እንደገና ስማዕ ኣለኹ ድየ ኣነ? ይስማዕ ኣለኹ ድየ ኣነ? ፓል ከይከውን ተጸሊ። ኢሉ ያዕቆብ፣ እንድዒ ኣብዚ ሩም ይቆራረጽ ኣሎ። ይስማዕ ኦኬ፣ ሓንሳብ፣ ኣለኹም ዶ? ኣለኹም ዶ? ፌቨን ኣለኸ ዶ? እወ፣ ፍርቂ ፍርቂ ሓካኺ። እወ፣ እወ፣ ፈልጥ። ካብቲ ሰርቨር እዩ። ሓንሳብ፣ ሓንሳብ እሞ፣ ሶ፣ ተኸታተሉና፣ ኣይትንጠሩ። እንድሕር ረድ ሂብናኩም፣ ያዕቆብ እሞ ሕጽር ኣቢልካ ኣለኻ ዶ? ናይ ሓደ ሰብ ማይክሮፎን ኣይኮነት ጸገም። ግሪን ክንገብሮ? ሕረ። ኦኬ። ሓጻር ግበራ እታ ሕቶኻ፣ ናበይ ከም ትኸይድ ዘላ ቁሩብ ሂንት ኣለኒ፣ ግን ሕጽር ኣቢልካ ሕቶ እሞ፣ እንተ ደኣ ዘይስማዕ ኣሎ ግን ምልክት ክህበካ እየ፣ ሕራይ ዶ? ምልክት ክህበካ እየ፣ ሕራይ። ኣንቶም ሰባት ሓንሳብ እንዶ፣ እወ ንፈልጥ ኢና። 30 ሰከንድ፣ 20 ሰከንድ ሰር እዮም ክርከቡ ወይ ክፈርዩ ዝኽእሉ። ኣብኡ ሽወያ፣ ሓበሬታ ተትህበና ወይ ትምህርትስ ጽቡቕ ነይሩ። Thank you። ማይክ ንዓ። ሃሎ፣ ሃሎ። ኣነ ስማዕ ኣለኹ ድየ? እንድሕር ይቆራረጽ ኣልዩ ናተይ ድምጺ ንገሩኒ። ትሰምዑኒ ኣለኹም ምሽ? ኦኬ። ክስታይ ግበር፣ ያዕቆብ፣ ጸሓፎ ኢኻ ትሕቶኻ። የሕጽር ኣቢልካ ጸሓፎ እምበር፣ ማይ ከም ገለ ኣሎ ይቆራረጽ ኣሎ። ከም ገለ ይቆራረጽ ኣሎ። ንዓይ ጥራይ እንድሕር ኮይኑ እንድዒ። ኣይሰምዖን ከማን ዶክተር ትሕቶ። ሓቅኻ ከፊደልና ዘራጊቶ ኣትያ ኣላ ኣብዚ ሩም። ባባ ፓልቶግ የዕገርግር ኣሎ። ያዕቆብ ኣለኻ ዶ? ኣለኻ ዶ? ኣነ ሰማዕ ኣለኹ ዶ? ክቡራት ኣሕዋት፣ እስከ ሓንሳብ ናተይ ስማዕ እንተሎ፣ ምኽንያቱ እሱ ምሳይ እንዲ ተቐመጥ ኣብዚ ስዊዘርላንድ እንዲ ተቐመጥ። እሰማዕ ኣለኹ። እንታይ ደኣ ኮይኑ ወደይ? ኣነ ክገርመኩም እሰምዖ ነይረ ንኩሉ ብርሃን፣ ምኽንያቱ ሲ ይስማዕ ነይሩ ፌበና ናትኪ። ስለዚ ስለምንታይ ኢኹም ባዕልኹም ሓዋዊስኩሞ? ክቡራት ኣሕዋት፣ ሕጂ ፌበና ጽቡቅ ክስምዕ ጸኒሕኪ፣ ክዛረብ ከሎ ይስማዕ ነይሩ። በዓል ኤነርጅያ ኣይነበሩን፣ ናቶም እዩ ሽግር ነይሩ። ሕጂ ዘለኹም ያዕቆብ ግን ከቆራርጾ ጸኒሑ ቁሩብ። ሕጂ እዩ ዓንተ ወይ ክሓት ከሎ ጽቡቅ ነይሩ። ዝኾነ ኮይኑ ያዕቆብ፣ ናባኻ የለኻ ኣለኻ ተዛረብ ሕተት ትብሉኻ ኣለዉ። የቐኒለይ ሓንደምሲኹም ሓንደምሲኸን ንኹልኹም ከኣ ርሑስ በዓለ መስቀል ክብለኩም እየ። ማይክ ንዓኻትኩም። ኦኬ፣ ሕጂ ኸ ስማዕ ኣለኹ ዶ? ስማዕ ኣለኹ ኣለኹ። ኦኬ፣ ይስማዕ ኣለኹ። ኦኬ፣ ኣነ ዶክተር ዓንቶይ ክዛረብ እንከሎ ሲ ናይ መራሕትን ክኢላታትን ጸገም ኣሎ ኢሉ እሞ፣ እዞም መራሕትን ክኢላታትን ሲ ብኸመይ መስርሕ እዮም ክርከቡ ዝኽእሉ? ጥዑያትን ንፉዓት ክኢላታት ብኸመይ መንገዲ ክርከቡ ይኽእሉ? እያ ነይራ ናተይ ሕቶ፣ ሓጻር እያ እኮ ነይራ። ማይክ ፍሪ። ሕጂ ኸ ሰሚዕኹምኒ ዲኹም? ሰሚዕኽኒ ፌቨና? ኦኬ፣ ማይክ ፍሪ በሉ። ኦኬ፣ ሰሚዕናካ ያዕቆብ። እወነ ሓድነት ምስ ተዛረበ ሰሪሓትልካ። ዶክተር ማይ ንዓኻ ኮላ ቀጽላ። ሰምዑኒ ኣለኹም? ያ። ሰምዑኒ ኣለኹም? እወ፣ ቀጽል። ሕራይ። ያዕቆብ ሓወይ የቐንየለይ። እታ ሕቶ ከመይ ገይራ እዮም መራሕቲ ክፍጠሩ ዝኽእሉ ክበሃል ይከኣል ኢልካ ሓቲትካ እሞ፣ ኣነ ከም ዝርድኣኒ ምናልባት እምነተይ እዩ። ኣብ ኤርትራውያን እዚ ዘይበሃል ዓቕሚ ኣሎ። እቲ ዓቕሚ ኣብ ተፈላለየ ጽፍሒ እዩ። ሕጂ እቲ ጸገም እንታይ እዩ? ንዕኡ ኣለሊኻ ከመይ ጌርካ ተማዕብሎ፣ ኣማዕቢልካ ድማ ከመይ ጌርካ ኣብቲ ዘድሊ ከተሳትፎ ትኽእል። ሕጂ እቶም ኣብ ገሊኡ እቲ ባይታ እዩ ጸገም ኮይኑ ዝመስለኒ ኣነ። እቲ ባይታ እንታይ እዩ? እቲ ባይታ ስጋብ ሕጂ ዝጸንሐ ብዙሕ ኣሳታፊ ኣይጸንሐን። ሕጂ እንድሕር ገለ ባይታ ፈጢርና፣ ካብቲ ዝመጽእ ህዝቢ እትን ዓቕምን ዘለዎ ኤርትራዊ ክርከብ ስለ ዝኽእል፣ በብቲ ዝኽእሎን በብቲ ዝደልዮን ክሳተፍ እንድሕር ባይታ ፈጢርናሉ፣ ኣብኡ እዮም እቶም መራሕቲ ክፍጠሩልና ዝኽእሉ። ኣብቲ መጀመርያ ግን ምናልባት እቶም ኣብቲ ምንቅስቓስ ዘለና ሰባት ክንጻወቶ ዘለና ግደ ሓያል ክኸውን እዩ። ሓያል ማለተይ ናይ ምፍጣር ግደ ስለ ዘለና፣ ንዕኦም ንኽሳተፉ ክንገብር ምናልባት ሓያል ዝኾነ ጻዕርን ልቦናን ክሓድረና ክኽእል ኣለዎ። እምበር ካብ መራሕቲ፣ መራሕትስ ክፍጠሩ ይኽእሉ እዮም ኣብቲ ስርሒት ማለተይ። ሕጂ ንሕና እንታይ እዩ ወይ ንሕና ከምቲ ፈጠርቲ ባይታ እቲ ዘድሊ ክእለታት ከነለልዮ ክንክእል ኣለና። ነቲ ክእለትን ዓቕምን ድማ ለሊኻ ከመይ ጌርካ ኣብ ከተውዕሎ ትኽእል ኢልና ድማ ብጣዕሚ ክንሓስብን ክንመራመርን ክንክእል ኣለና። እንታይ ጸኒሑ መብዛሕትኡ እዋን እቲ በዓል ዓቕሚ መብዛሕትኡ እዋን ተገሊሉ ጸኒሑ። ተገሊሉ ዝኾነሉ ምኽንያት ድማ እቲ ዝጸንሓና ባይታ ብጣዕሚ ፖላራይዝድ ዝኾነ፣ ኣነ ዶ ስኻ ክበሃል ስለ ዝጸንሐ፣ ነቲ ከበርክት እየ ዝብል፣ ብሓፈሽኡ ንህዝቢ ኤርትራ ከበርክት እየ ዝብል ዓቕሚ ሰብ ምናልባት ስጋብ ሕጂ ባይታ ኣይፈጠርናሉን ጸኒሕና። ሕጂ ንዕኡ ባይታ ክንፈጥር፣ ኣነ ንስኻ ብሕልፊ ብዚ ቃልሲ ዘለና ሰባት ሓያል እዩ። ሕጂ ንኣብነት ውጽኢት ከምዚ ናይ ቦሎኛ ዝረኣናዮ ዝተፈላለያ ጽፍሒ ወይ ሓይሊ ዕማም መስሪትና ኣለና። ሕጂ ሳተን ዝተፈላለየ ሞያታት ዘለዎም ወይ ዓቕሚ ዘለዎም ወይ ዝተፈላለየ ወገናት ከበርክቱ ዝደልዩ ኤርትራውያን ባይታ ዝፈጥራ እየን። ሕጂ ኣብኡ ክመፁ ዕድመ ክትገብረሎም፣ ባይታ ክትፈጥረሎም፣ እቲ ክትበፅሖ ትደሊ ስእልታት ወይ ክትበፅሖ ትደሊ፣ ክትግብሮ ትደሊ መደባት ድማ ብፅቡቅ ጌርካ ከተብርሆ፣ ናቶም ዓቕሚን ተሳታፍነትን ከም ዘድሊ ድማ ኣፀቢቕካ ከተብርሃሎም ኣገዳሲ እዩ። ስለዚ ኣብ ከምዚ እዋናት ምስ ትገብር፣ እቶም እቶም ኩነታት ዝጠልቦም ናይ መሪሕነት ዓቕሚ ዘለዎም ሰባት ክበቑሉ ክኽእሉ እዮም። ካብኡ ወፃኢ ድማ እንታይ ክንገብር ኣለና? ነዞም ኣብ መሪሕነት ዘለዉ ሕጂ ኣብ ዝተፈላለየ ፅፍሒ ከም መሪሕነት ዘለዉ ንዕኦም እውን ናይ ዓቕምን ናይ ኤክስፖዠር ኣጋጣሚታት ፈጢርካ ናቶም ዓቕምትን ሓድሽ ኣረኣእያን ሒዞም ካብቲ ቅድሚ ሕጂ ክገብርዎ ዝፀንሑ ብዝለዓለ ኣድማዕነት ናይ መሪሕነት ተራኦም ክፃወቱ ክንተሓባበር ክንሕግዝን ኣገዳሲ እዩ በሃሊ እየ ኣነ። የቐንየለይ። ኦኬ፣ እምበኣር ሕጂ ዶክተር ኣዳነ የቐንየለይ። ኣነ ነታ ቅድም ዝሓተትክዋ ብድነገና ካልኣይ ግዜ ክሓታ ከዓ ክፍትን እየ። ምኽንያቱ ኣነ ካብ መን ክጅምር እየ? ካብ ህዝባዊ ግንባር እየ ክጅምር። ህዝባዊ ግንባር ሃገራዊ ሓይሊ እዩ። ወላ ህግደፍ ተኾነ ከማን ሃገራዊ ሓይሊ እዩ። ሕጂ ሃገራዊ ሓይሊ ካብ ህዝባዊ ግንባር ከም ዕላምኡ ንምድኻም እቲ ባህልታት ናይ መስፍናዊ ወይ ከዓኒ ኩሉ እቲ መስፍናዊ ጠባያት፣ ባህርያት፣ ውነና ነዚታት ንክጥፍእ እዩ ዝቃለስ ነይሩ። ሕጂ እውን ክሳብ ሕጂ ንሱ እዩ ዝቃለስ ዘሎ። እቲ ቃልሲ በዓል ቤት ናይዚ ቃልሲ እዚ ከዓኒ መን እዩ እንተተባህለ እቲ ኣብ ውሽጢ ዓዲ ዘሎ ዝእሰር፣ ዝሕነቕ፣ ዝቕጥቀጥ ዘሎ ንሱ እዩ ዋና ናይቲ ቃልሲ እዚ። ስለ ዝኾነ ሕጂ እዚ ኣብ ደንበ ንሳቶም ብምንታይ እዮም ዝንቀሳቐሱ? ከም ምንቅስቓስ እዮም ዝንቀሳቐሱ እምበር ከም ፓርቲ፣ ከም ፖለቲካዊ ውድብ ተባሂሎም ዝንቀሳቐሱ የሎን እዩ። ሕጂ ንሳቶም ብደረጃ ምንቅስቓስ ወይ ብምትእምማን፣ ምትእምማን ከም ህዝቢ፣ ከም ኣካል ናይ ምትእስሳር ገይሮም ዝቃለሱ ካብ ኣለዉ፣ ኣብ ደገ ከዓ ፖለቲካዊ ውድባት ኮይነን ይቃለሳ ኣለዋ። ሕጂ ከም ሓደ፣ ከም ፖለቲካዊ ውድባት ኮይንካ ክትቃለስ ሓደ፣ ካልኣይ ኣንጻርቶም ዝቃለስዎም ዘለዉ ሃይማኖት፣ ብሄር፣ ኣውራጃይ፣ ዓሌተይ፣ ገለመሌታት ዝበሃሉ ዘረባታት እዚ ምሕዝነት ምስኦም ክትገብር ስለ ዝኾንካ ከዓኒ እቲ ምሕዝነት ተቐባልነት ኣለዎ ዶ የብሉን? ሕጂ እንታይ እዩ? ብሃይማኖት ብገለ እዩ። ካብቲ ንሕና ንፈልጦ ንላዕሊ እንተዘይኮይኑ ከዓ ተሽሚ ይኮን። ቃል ብቃሉ ከዓኒ ኢትዮጵያ ከተውፅኦ ወላ ብፅሑፉ እንተደሊኻ ከንብበልካ እዩ። እቲ ደንበ ተቃውሞ ብዙሕ ሰብ ስለ ዘየሎ ይቕሬታ ቁሩብ ውፅኽ ከብለሉ ዝያዳ ክበርሀሉ። ኣብዚ እንታይ ይብለና ኣሎ? እዚ ለበዋታት እዚ ኣብ ኣኼባ ማእከላይ መሪሕነት ኤርትራዊ ዲሞክራሲያዊ ኪዳን ካብ ዕለት 15 22 ሓምለ 2009 ዝተኻየደ ጸዲቑ። ማእከላይ መሪሕነት ኤርትራዊ ዲሞክራሲያዊ ኪዳን 23 ሓምለ 2009 ዝጸደቐ እዩ። ነዚ ነገራት እዚ ሓደ ካብቲ ዝገብርዎ ዘለዉ ገለገለታት ክጠቕሰልካ እየ። ምንቲ ጽቡቕ ክትርዳእ ክገብርዎ ዝግብኦም ከይገበርዎ ዝሓለፉ። ስለዚ ነዚታት ከዓኒ ዘየተኣማምን ናይ ቅድሚ ሕጂ ዝነበሮ ተወሳኺ ገይሮም እዮም። ሓደ እንታይ ይብል? ኩሉ እቲ ታሪኽና ኣብ መንጎ እቲ ህዝቢ ኤርትራ ዘይሰማምዓሉን ወይ ከዓ ኣሉታዊ ዘሎ ሸነኻት ብግቡእ ክበርሃሉ ስለ ዝግባእ ናይ ይቕረ ክበሃል ዝኽእል፣ ኦኬ፣ እሞ እታ ሽሙ እያ፣ ከብርሃሉ ምንቲ ክኸውን እዩ፣ ምንቲ እቲ ኩነታት ክርድኦ እዩ። እንተዘይኮነ ተመሊሰ ክሓታ እያ ንሳ። ስለዚ እታ ሕቶይ ተረዲእካ ክትከውን ተስፋ እገብር። ስለዚ ሃገራዊ ሓይሊ እቲ ናይ ብሄር፣ ዓሌት፣ ኣውራጃይ ዝብል ግን ምስኦም ተሰማሚዖም ክሰርሑ ክእሉ ዶ? ስለዚ እቲ ኣብ ውሽጢ ዘሎኒ ኣብ ደገ ዘሎ ኣከያይዳን ኣቋቑማ ናይ ፖለቲካዊ ስርዓትን ርኢና ብሓባር ክሰርሕ ዝኽእል ድዩ ዝብል እዩ እቲ ናተይ ሕቶ። የቐንየለይ። ቀጽል። ተጠርኒፎም ዘለዉ ሲ ከመይ ስለምንታይ ይቆራረጽ ኣሎ? ወጺእኪ ክትምለሲ ኣለኪ ማለት እዩ። ገይሮም ሕጂ ኸ? ሃሎ ሃሎ፣ ሕጂ ከስማዕ ኣለኹ ድየ? ጆኬር ነጢርካ መስለኒ። ዘሊልካ ከይትኸውን ኣውዲቕካኒ። ኦኬ፣ ሰብ የለን እዩ። ወይ ኣነ ዘየለኹ ከይከውን ከኣኒ። ወዲእኪ ኣለኺ ፌቨን። ኦኬ፣ ኦኬ። ከልግሰልካ እሞ ጽናሕ። ከልግሰልካ እየ። ኣይትንጠር ጆኬር። ጆኬር፣ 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 ጆኬር። ሓቲትካ ምሽ? ሓንሳብ ጽናሕ። ሄሎ፣ ሕጂ ኸ? ሰብ ኣሎ ድዩ ዋላ? እዋይ፣ ንዓ እወ ንሓድነት ማይኩማ ሓዛ ስኻ ክትዕረያ ሽዑ። ሕጂ ስማዕ ኣለኹ ድየ ኣነ? ሄሎ፣ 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 ሄሎ። ፓል ሕማቕ ኣሎ። ፓል ሕማቕ ኣሎ። ኣቱም ሰባት ትነጥሩ ኣለኹም፣ ትነጥሩ ኣለኹም። ፌበና ሓንሳ ሓንሳ ሆየ ሆየ ኢኻ ዝሰቲ ዘለኹ። ዝኾነ ኮይኑ ፌበና ሓብተይ ወፂኺ እተው እስከ። ስለዚ መስከረም ኣይትንጠር ክቡር ሓወይ፣ ምኽንያቱ ግደፍዋ እስከ ሓንሳ ዕድል ሃብዋ። የቐንየለይ፣ ማይክ ንዓኹም። ባዕላ ኣነ ድማ ኦኬ፣ ገለ ሰባት የእትውዎ። ኣለኹ እኮ ኣነ። ሃሎ ሃሎ፣ ሰብ ኣለ ድዩ? ሕጂ ስማዕ ኣለኹ፣ ፍሉጥ እዩ። እስከ ንዓይካ ከይተንጥሩኒ ከይተባላሽውለይ። ፌበና እቆራረፅ ስለ ዘሎ ሂብናኪ እኮ ኢና ፌበና ሓብተይ። ግን ኣነ ክሰሪ የለኻ እንዲኻ ክሰሪ ንዓ ዕረቆም በጃኻ፣ ወይ ኤነርጂያ ወይ ካልኦት ዘለኹም ወይ ባይረ ሓዝዎ ኣብልዎም፣ ወይ ከዓ ንቀንደል ከዓ ይደልዒሉ ኣሎ እሞ ንዑ ሃብዎ፣ ብኡ ገይሩ ክሰጋገር። ክቡራት ኣሕዋት ተሰሪዕኹም ዘለኹም ዋላ ፊደልና። ስለዚ ሲ ሓዲኡ ግበሩ። እሞ ናህና ደኣ መፓል እንድሕር ኮይኑ ደኣ እሞ ኣነ ስማዕ ምሽ ኣለኹ። ፌደና፣ ስማዕ ኣለኹ ዶ ክቡራት ኣሕዋት? ስማዕ ኣለኹ ዶ ፌበና? ናትኪ ሓንሳእ ትዛረቢ ሓንሳእ ኻ ይቆራረፅ ኣለዎ። ዓንተ ወይ ፅቡቕ ነይሩ። ስለዚ ስለዚ ንቀንዲ ሃብዎ ክቡራት ኣሕዋት። ተዝሕልዎ። ስለዚ ፅቡቕ እዩ ዘሎ። ኣነ ደንጊዮ እኳ እየ መፅየ። ሃብዎ ንቀንደል ክቡራት ኣሕዋት። ዕርቕ ኣብሎም በጃኻትኩም። ኣነ እኳ ኣይከኣልን። ፀገም እንድሕር ስማዕ ኣለኹን ኣይስማዕ ኣለኹን ሓደ ሓደ። ክቡራት ኣሕዋት፣ ስማዕ ዘለኹ ኣነ፣ ስማዕ ኣለኹ ዶ ፌደልና? ኣብ ሩም ዝሩም ዘለኹም ሰላም ንኹልኹም ንኹልኽን። ኣነ ስማዕ ደለኹ። ኣቱም ክቡራት ኣሕዋት፣ ኣነ ከቆራረጸኒ ደሎ እዩ። እስማዕ ኣለኹ ዶ? ኣለኹ ምሽ? ፌደልና ደይትሕዛ ዳ እንታይ? ዳ ኾንካ ፌደልና ሓዛ ወይ ንስኻ እንድሕር ዘይትኽእል ኮንካ ንቀንዴል ሕልፍዎ። ክቡራት ኣሕዋት፣ ስቕ ኣይትበሉ። ስለዚ ናተይ ይስማዕ እንድሕር ኣሎ፣ ናይ ገለኹም ጸገም ኣሎ ማለት እዩ። 00 ዋ። ገሊኹም ትሰምዑ ኣለኹም፣ በዓል ቀንዴል ትሰምዑ ኣለዉ። ሰነድ ትሰምዕ የለኻን? ናትካ ማለት እዩ። ስለዚ የቐንየለይ፣ ማይክ ንዓኹም። ሄሎ፣ ትሰምዑኒ ዶ ኣለኹም? እስኪ ሓደ ሓደ ግበሩለይ። ሓደ ሓደ ግበሩለይ፣ ትሰምዑኒ እንተሊኹም። ኦኬ። ኣይ ቲንክ ናይ ገሌና እዩ ጸገም ዘሎ ማለት እዩ። ብዝኾነ ኣነ እንታይ እየ ነታ ሕቶ ቁሩብ ናተይ ርእይቶ ክበላ ክምልሳ ክፍትን እየ። እንታይ እታ ሕቶስ፣ ገለገለ እዞም ትሕቲ ሃገራውነት ዝመስል ረኣ ዘለዎም ሲ ኣብቲ ምስቲ ዝዓበየ ሒዝናዮ ዘለና ዓላማ ቃልሲ ሲ ንዲሞክራቲክ ቸንጅ ኣብ ኤርትራ፣ ልዕላውነት ሕጊ ዘለዎ ዓዲ፣ ንሕጋውነት እዩ መሰረቱ። እቲ ሕጊ ጥራይ እዩ ንኹሉ ጠርኒፎ ክኺደና ዝኽእል።